ሰላም ዝኸበርኩም ተኸታተልትና ሃርሞኒ ሜድያ፣ ከመይ ቀኒኹም? እዚ ሶሉ ሾው እዩ። ሶሉ ሾው ዝተፈላለየ ዓይነት መደባት ሒዛትልኩም ቀሪባ ኣላ፣ ብምኽንያት በዓል ልደትን ሓድሽ ዓመትን። እዚ ትሪእዎ ዘለኹም ሽሻይ ንልደትን ሓድሽ ዓመትን ዝተዳለወ እዩ። ክቡራት ኣጋይሽ ከኣ ምሳይ ኣለዉ። ኣጋይሽና መሓሪ ኣብርሃምን ካልድ ዓብዱን እዮም። ፍልይ ዝበለ መደብ ምስኦም ሕቶታትን ካልእ ነናኣሽቱ ዕላላትን መስሓቕን ኣለና። ሕጂ ናብ ስቱድዮ ከብለኩም ምሳይ። እሺ፣ እንቋዕ ደሓን መጻኹም። እንቋዕ ደሓን ጸናሕክን። እንቋዕ ደሓን ጸናሕክን። ንሕና እውን የቐንየልና ኣብዚ መደብ እዚ ስለ ዝተዓደምና፣ ክብረት ሃበልና። ርሑስ በዓል ልደትን ሓድሽ ዓመትን። ንዓኻትክን እውን ከምኡ። የቐንየልና፣ ቴንክ ዩ። እግዚኣብሔር። ብመጀመርያ ርሑስ ሓድሽ ዓመትን ልደትን እንዳበልኩ ናብቲ መበገሲ ሕቶና ክንኣቱ፣ ብኸመይ ተበጊሱ ወይ ሓሳብ ብኸመይ መጺኡ፣ ትግርኛ ዜና ወይ ብቋንቋ ትግርኛ መደብ ከተቕርቡ ኣብዚ ስደት? ወላ ኣነ ክጅምር ዶ? ሃራይ። እቲ ማይክሮፎን ኣብ ኢደይ ስለ ዘሎ። ኦኬ። ወል፣ እቲ ሓሳባት ናይ ኣገዳስነት ናይቲ ሜድያ ምህላው ምስቲ ድሕረ ባይታ ድመጻእናሉ መሓሪ ይኹን ወላ ኣነ ጋዜጠኛታት ስለ ዝነበርና ኣብ ሃገር፣ ኣብዚ እውን ንነዊሕ እዋናት ከም ጋዜጠኛታት ኣብ ዝተፈላለየ ሜድያ ክንነጥፍ ድሕሪ ምጽናሕ፣ ሓደ ርኡይ ዝኾነ ሕጽረት፣ ብፍላይ ኣብቲ ናትና ሕብረተሰብ ኣብዚ ዝመጸ እሞ እቲ ሓድሽ ናብቲ ዝመጾ ሕብረተሰብ ክጽንበር ሓደ ካብቲ ቻለንጅ ዝኾነ እቲ ናይ ቋንቋ ሕጽረትን ኣፍልጦ ብዛዕባ ኣብቲ ሃገር ዝኸውን ዘሎ ነገር ዘይምህላውን እዩ። ስለዚ ንነዊሕ ግዜ ኣብዚ ኮይንና ኣብ ዓዲ ዘሎ ነገራት ዘተኮረ ክንሰርሕ ጸኒሕና። ግን ኣብ ከባቢኻ ዘሎ ነቲ ኣባኻ ዘሎ መዓልታዊ ትሪኦ ሽግራት ምፍታሕ ከም ስትራቴጂ ኣገዳሲ እዩ እሞ፣ ስለዚ ነቲ ኣብ ከባቢና ዘሎ ክንቅይር ምኽኣል እቲ ቀዳማይ ክንገብሮ ዘለና እዩ ብምባል፣ ንነዊሕ ግዜ ዝጸንሐ ሓሳባት ምሳና ተበግሶ መጺኡ። ኣልኮምፒስ ክፍሊ ቋንቋ ዓረብ ከኣ ኦረዲ ንነዊሕ ዓመት፣ ን8 ዓመት ዝያዳ ሰሪሖም ስለ ዝጸንሑ፣ ኣብኡ ትሰርሕ ዝነበረት ሓንቲ ሓፍትና ወይ ትተሓጋገዞም ምስ ሓተትዋ፣ ምሳና ኣራኺባቶም። ብኡ ኣቢልና ከኣኒ ካብ ቀዳማይ መዓልቲ ትሒዝካ ኣነ፣ መሓሪ፣ ካልኦት ብጾትና እውን ምሳና ኣለዉ፣ ኮይንና ነዚ ሓሳብ እዚ ኣበጊስና፣ ንህለ ዝሓለፈ ድሮ ልዕሊ 2 ዓመት ከም ኣልኮምፒስ ኮይንና ክንከይድ ጸኒሕናስ ናብ ሕጂ እውን ናብ ሃርሞኒ ሜድያ በጺሕና። ብሃርሞኒ ሜድያ ኣቢልና ከኣ ዝያዳ ነቲ ብሽወደን ፈቲና ዝተዓወትናሉ ኣብ ኩሉ ኤውሮጳ ክነባጽሖ ታተ ክንብል ንጅምር ኣለና ማለት እዩ። ብጣዕሚ ደስ ዝብል እዩ። ብጣዕሚ ደስ ዝብል እዩ። ዕዉት ጻዕሪ እዩ ከኣኒ። የቐንየልና። ንህዝብኻ በቲ ዝርድኦ ቋንቋ፣ እሞ ኸኣ ብትግርኛ፣ ካብ ሽወደን ናብ ትግርኛ ተርጒምኩም ንህዝቢ ቁሩብ ንኸይጽግመልኩም ከምዚ ብምግባርኩም ብጣዕሚ ክትምስገኑ ዘለኩም እዩ። ክብረት ሃበልና። ብጣዕሚ ኢና ነመስግነኩም፣ ኣዚና ብጣዕሚ ማለት እዩ። ከመይ ጻዕሪ ተኸፊልዎ ማለት፣ ነዚ ሓሳብ እዚ ኣንቂልኩም፣ ብዙሕ ማለት ከም ንፈልጦ ስደት ስኒ ብዙሕ ጎታት እዩ ዘለዎ። እሞ ነዚ ኩሉ ነገር ሓሊፍኩም ነዚኣ ሃርሞኒ፣ ሕጂ ኣልኮምፒስ ነይራ፣ ካብ ኣልኮምፒስ ናብ ሃርሞኒ ክትሰግሩ ከለኹም ብኸመይ እቲ ሓሳብ መጺልኩም? እሞ እንደገና ከኣኒ፣ እንታይ ዓይነት ጻዕሪ ኸ፣ ከመይ ዓይነት መስዋእቲ ኸ የሕሊፍኩም? ቀሊል ነገር ኣይኮነን። እዋ፣ መጀመርያ ስለዚ ምድላው ዝገበርክንኦ ኩሉ፣ ምስ ተሓባበርትኽን ኩሉ ነመስግን። ይበል ዝበል ሽሻዩ። ንኹሎም ተኸታተልቲ መደብና እውን ርሑስ ሓድሽ ዓመትን በዓል ልደት። ንሕና እኳ ከም ሓበሻ መጠን ክልተ ልደት ኢና ነኽብር። ስለዚ እንቋዕ ናብቲ ካልኣይ ልደት ናይ ዓድና፣ ናይ ካላንደርና፣ ናይ ስድራና ኣብቅዓና ክብል እደሊ። ሓድሽ ዓመት እውን ከምኡ። ናብ ሕቶኺ ንምምላስ፣ ከምቲ ካልድ ዝበሎ፣ እቲ ድሕረ ባይታና ወሳነ ነይሩ። ኣብዚ ሃገር እውን ከም ጋዜጠኛታት ኮይንና ክንሰርሕ እንከለና እንዕዘቦ ነገር ነይሩ። እቲ ኩሉ ግዜ ጋዜጠኛ ኮንካ ትሓስቦ፣ እቲ ዝከታተለካ ሕብረተሰብ፣ እቲ እቲ ዝከታተለካ ህዝቢ ወይ ተኸታታሊኻ ኢኻ ትሓስብ። ኣጋጣሚ ኮይኑ ንሕና ኣብዚ ዝመጻናሉ እዋን ከቢድ ናይ ፖለቲካ ሃዋሁ ዝነበረሉ እዋን ስለ ዝነበረ፣ ብቐንዱ እውን ዓድና ናይ ኩነታት ናይ ፖለቲክኡ እውን ጽቡቕ ስለ ዘይነበረ ኣብ ናይ ፖለቲካ ሃዋሁ እዩ ኣቲና ናብዚ ምስ መጻና። ካብ ፖለቲካ ወጻኢ ግን ነቲ ህዝቢ ኣብ ማሕበራዊ ህይወቱ፣ ኣብ ባህሉ፣ ኣብ መነባብርኡ፣ ኣብ ሽወደን ሕጂ ንኣብነት ኣብዚ ከመይ ይነብር እቲ ሰብ፣ እንታይ ይጎድሎ፣ ብግቡእ ይርድኦ ዶ ነዚ ብዚ ሃገር ዘሎ ኣነባብራን ኩነታትን ምስ ኩነታትና ዝብሉ ሕቶታት ብዙሓት ግዜ ዝመላለሱ ኣብ ቀጻሊ ምስ ካልድ ክነዕልል ወይ እውን ኣብ ስራሕ ክንብል ከለና እንሪኦም ጸገማት ነይሮም። እቶም እንሪኦም ዝነበርና ጸገማት ከኣ ልሉያት ናይ ሓበሬታ ስእነት፣ ናይ ንቕሓት፣ ወይ ከኣ ብግቡእ እቲ ሕብረተሰብ ነቲ ኣብዛ ሃገር ዘሎ ምዕባለ ድዩ ስልጣነ ድዩ ኣነባብራ ናይቲ ሃገር ድዩ እዞም ኩሎም እዚኦም ኣብዚ ዘለዉ መሰላት ብቋንቋ ኣዲኡ እንተዝቐርቦ ነይሩ ክንደይ ጸጋ ምኾነ ዝብል ሕቶታት ይመላለሰና ነይሩ። ዓቕሚ ይውስን እዩ፣ ድሩትነት ነይሩና፣ ወፍሪ የድልዮ፣ ናይ ግዜ፣ ናይ ገንዘብ፣ ናይ ብዙሕ ነገራት። ኣብ መወዳእታ እዚ ናይ ነዊሕ ሕልምና ወይ ናይ ነዊሕ ንሪኦ ነበርና እቲ ሕብረተሰብ ኣብ ማሕበራዊ ኣገልግሎት ይኹን ካብ ፖለቲካ ነጻ እዩ ወጻኢ ዝኾነ ናብራ፣ ፖለቲካ ናብራ ኣይኮነን። ግን ፖለቲካ ሓደ ሸነኽ እዩ። ብዝዓበየ ግን ውላድ ኣሎ፣ ቤተሰብ ኣሎ፣ መነባብሮ ኣሎ፣ ኩሉ ጠቀስ፣ ቁጠባዊ ህይወት ኣሎ። ኩሉ እዚኦም ጉዳያት እዚኣቶም ብቋንቋ ኣዲኡ ሓበሬታ ናይ መነባብሮኡ ክበጽሖ ኣለዎ። ፈሊጡ ክውስን፣ ወሲኑ ከዓ ክምዕብል ዝብል ሕቶታት ብቋንቋ ኣዲኡ ክበጽሖ ኣለዎ ዝብል ኣጋጣሚ ኮይኑ እቲ ታሪኽ ካልድ እውን ገሊጽዎ። እዚ ዕድል እዚ ምስዞም ኣሕዋትና ናይ ሕጂ ኣልኮምፒስ ነበር ኮይኑ ዘሎ ማዕከንና ናይ ዓረብ ጀሚሮም ዝጸንሑ ንሕና ናይ ትግርኛ ብምውናን ኣነን ካልድን ካልኦት ምሳና ጀሚሮም ዝገደፍዎ ኣሕዋትና ኣሓትናን ኣለዉ። ንሕና ግን እቲ ስኒ ምንካስ እዩ ዝበሃል እሱ ጌርና ግዜና ገንዘብና ኣቢልና ሰዓብትና ኸዓ ንስኻትኩም ንኣሽቱ ኣሕዋትናን ኣሓትናን ስዒብኩም ገና እውን ድሕሪ ሕጂ ዝስዕቡ ካልኦት ብቕድሚ ካሜራን ድሕሪ ካሜራን ዘለዉ ንማዕከን ዜና ትግርኛ ኣልኮምፒስ ናብዚ ሕጂ በጺሕናዮ ወይ ንፍልሞ ዘለና ጉዕዞ ናይ ሃርሞኒ ብደረጃ ኤውሮጳ ክንበቅዕ ናይ ኩላህና ጻዕሪ ስለ ዝበቃዕና፣ ካልድ እንታይ ይብል ኣይፈልጥን፣ ብሽመይን ብሽም ካልድን ግን ንኹልኹም ከመስግነኩም ይደሊ ማለት እዩ። ንሕና እውን ጎኒ ጎኒ ነመስግነኩም። ብጣዕሚ ኢና ነመስግነኩም ናትና። ናብ ዝቕጽል ሕቶና ምስ ንኸይድ፣ እቲ ተበግሶኹም ናብ ብትግርኛ ንህዝቢ ከተንቅሕዎ ኢልኩም ብምሕሳብኩም፣ ከተፍልጥዎ ኢልኩም ብምሕሳብኩም፣ ካብ ህዝቢ ኸ እንታይ ዓይነት ደገፍ ነይሩኩም? ህዝቢ ኸ ምስ ጀመርኩሞ ሲ ደገፍ ነይሩኩም ዶ? ወላስ በይንኹም ኢኹም? ወል ካብ ህዝቢ እቲ ደገፍ፣ እቲ ትገብሮ ዘለኻ ስራሕ ኣብ መዓላ ተውዒልዎ፣ እቲ ትህቦ ዘለኻ ሓበሬታ ርትዓውነቱ ኣሚኑ፣ መዓልታዊ ህይወቱ እንታይ ተባሂሉ ሎሚ፣ ኣልኮምፒስ እንታይ ኢላ፣ እቲ ሪኣክሽን ካብቲ ሕብረተሰብ ክትሰምዖ ከለኻ፣ እቲ ግብረ መልሲ እሱ ዓቢ ዓቢ ፍረ ጻዕሪ እዩ። ንስኻ መወከሲ ክትከውን፣ እቲ ዕላማኻ፣ እዚ ሓበሬታ፣ እዚ ማዕከን ሓበሬታ እዚ ንዓና ኢሉ ደው ኢሉ ይሰርሕ ኣሎ፣ ሓበሬታ ህበና ኣሎ፣ ሓበሬትኡ ኸኣ ተኣማንን ርትዓውን ኮይኑስ ኣብ መዓልታዊ ህይወትና ንጥቀመሉ ኣለና ዝብል እምነት ናይቲ ሰማዒኻ ክትረክብ እቲ ዝዓበየ ህያብ እዩ። ብኡ ደረጃ ጽቡቕ በጺሕና ኣለና ክብል እኽእል። ዳርጋ ናብ 200,000 ገጽ ዝተጸግዐ ሰዓባይ ኣለዎ። እዚ ብደረጃ ሽወደን ክንዛረብ ከለና እዩ። እዚ ሕጂ ንብሎ ዘለና ስቴፕ ክንኸዶ ዘለና ኸኣ ዝያዳ ጻዕርን ዝያዳ ዓቕምን ደሊብካ ዝዓበየ ቁጽሪ ክከታተሎ ምግባር እዩ። ብደረጃ ሽወደን ግን ዳርጋ ኣልኮምፒስ ናይ ቋንቋ ትግርኛ ዓምዲ ዘይፈልጦ ሰብ ኣይነበረን። እዚ ሕጂ ሃርሞኒ ንብሎ ዘለና ብሃርሞኒ ሽም ኮይኑ ኢንዲፐንደንትሊ ከኣኒ ካብቲ ዝነበሮ ኣሰራርሓ ብዝበለጸ ነጻነት ሃልይዎ ዝያዳ ናብ ሙሉእ ኤውሮጳ ኣተኪሩ እውን ክሰርሕን ዓቕሚ እቲ ሰባትና ኣወሃሂዱ ናብ ኩሉ ክባጻሕን ኣብ ተበግሶ ኣሎ። እዚ ግብረ መልሲ ናይ ህዝቢ ኣብ ውሽጢ ሽወደን ጽቡቕ እንተዘይነብር ንዓና እውን ደፋኢ ሓይሊ ኮይኑ ኣብ ሙሉእ ኤውሮጳ ክንገብሮ ኣለና ክንብል ኣይመኽኣለናን። ስለዚ ብህዝቢ ደረጃ እቲ ዝዓበየ ክወሃብ ዝኽእል እምነት ኣብ ልዕሊ እቲ ፍረ ጻዕርና ዝኾነ ወይ እቲ ዝሰራሕናዮ ምሕዳሩ እሱ እቲ ዝዓበየ እዩ። ንዕኡ ኸኣ ኣዚና ነመስግን። በቲ መዓልታዊ ዝከታተሎ ሓንቲ መዓልቲ ብዝኾነ ቴክኒካዊ ጸገም መደብ ጎዲላ ዝድወል ቁጽሪ ክትሪኦ ከለኻ ዝሓትት ቁጽሪ እሞ ኸኣ ተመሊስካ ድሕሪያ ዘላ ፈነዎ ምስ መጻኻ እቲ ግብረ መልሲ እንቋዕ ደሓን መጻኹም ተሻቒልና እንዲና እዚ ብዓቢኡ ዓቢ መልእኽቲ ስለ ዝኾነ እቲ ግብረ መልሲ ብጣዕሚ ጽቡቕ እዩ። እቲ ክትረኽቦ ትኽእል ሓገዝ ካብ ህዝብኻ እሱ እዩ። ገለ ገለ ኸኣ ኣብዚ ስማት ክንጠቅስ ክንውድኦም ስለ ዘይንኽእል እምበር መዓልታዊ ኣብ ዝወጽእ ዜናታትና ተኸታቲሎም ካብታ ዝነኣሰት ስጋዕ ዝዓበየት ናይ ፊደላት ጌጋ፣ ናይ ቃላት ኣጠቓቕማ ጌጋ ድእርሙና ኸኣ ኣለዉ። እዚኦም ከኣ ብናቶም ተበግሶ ነቲ ቋንቋ ንምምሕያሽ፣ ነቲ ናትና ኳሊቲ ንምምሕያሽ ተገዲሶም ዝረኣይዋ ጌጋ ዝእርሙናን እዚ ከምዚ ተዝኸውን ዝብሉናን ተኸታተልቲ ኣፍሪና ምህላውናን ብቐረባ እውን ብዙሕ ጻዕሪ የካይዱን ይሕግዙን ስለ ዘለዉ ናትና ናይዞም ኣብዚ ዘለና ሰባት ጥራሕ ዘይኮነ ናይ ኩሉ ናይቲ ከምቲ መሓሪ ዝበሎ ኣብ ቅድሚ ካሜራን ብድሕሪ ካሜራን ዘሎ ናይ ኩሉ ዓቕሚ ሰብ እኩብ ድሙር እዩ። ምናልባት ኣብዚኣ ከይጠቐስኩዋ ክሓልፍ ዘይደሊ እንታይ እዩ፣ ኩሉ ነገር ተዳልዩ መጺኡ ኣብ ዜና ክትሪኦን ሰሚዕካዮ ክትሓልፍን ቀሊል እዩ። እቲ ዘለዎ ምድላው ግን ብጣዕሚ እዩ ግዜ ዝጠልበካ፣ ብጣዕሚ እዩ ዓቕሚ ሰባት ዝጠልበካ። መዓልታዊ ዜና ክሓልፈካ የብሉን። ዜና ከኣ ብውዕዩ እንተዘይኮይኑ ዜና ኣይኮነን። ስለዚ እዚታት ኣብ ውሽጢ ዝፈጥረልካ ጸቕጢ ኣሎ። ምኽንያቱ ሎሚ ዝወጻ ዜና ኣርኪብካ ሎማዓንቲ ከተብጽሐን ኣለካ። ዜና መቸም ኣይስክሬም ኣውዒኻ ኣይትበልዖን ኢኻ። ዜና ከኣ ዝሒልካ ኣይትሰምዖን ኢኻ። ስለዚ እሱ ዝፈጥሮ ጸቕጢ ቁሩብ የሸግረካ እዩ ማለት እዩ። ብዝሓፈሻ ግን እቲ ግብረ መልሲ ብጣዕሚ ጽቡቕ እዩ ዘሎ። ብጣዕሚ ጽቡቕ። ሰላም ዝኸበርኩም ተኸታተልትና፣ መደብና ከምዚ ትርእይዎ ዘለኹም ቀጻሊ ኣለዎ። ንእሽተይ ካብ ስቱድዮ ክንፍለየኩም ኢና ኣብ ቀጻሊ። ክቡራት ተኸታተልቲ መደብና ተመሊስናኩም ኣለና። ነዚ ትርእይዎ ዘለኹም ሽሻይን ማዕሪግና ከምዚ ኢልና ጸቢቕና ኣብዚ መደብ እዚ ክንቀርብ ዝገበሩና ቡሽራ ቡቲክ ብጣዕሚ ኢና ነመስግኖም። ከምኡ እውን ብጣዕሚ ምስጋና ንኣይመን ከምኡ እውን ኬርያ መሳርሕቱ። መሓሪ ሓውና፣ ካልድ ሓውና፣ እቲኣ ሻምፓንን እታ ኬክን ክትቆርሱና ብኽብረት ንዕድመኩም። የቐኔልና። ምን ሃፍታ ሰብንኪ። ርሑስ ኣውደ ዓመት። ንሕና እውን ብወገንና ኣይመን ከምኡ እውን መሳርሕቱ ኬርያ፣ ንሕና እውን ኣብ ጸቢቕና ኢና ነመስግን ከምዚ ዝበልኩንኦ። ቡሽራ ቡቲክ ዓበይቲ ካብቶም መተሓባብርትና ነጋዶን ኣሕዋትናን እዮም። ስለዚ ንሕና እውን እዚ ዕድል ተጠቂምና ስጋዕ ዝቆራረስ ከነመስግን። ኣመስግኖም ሓቅኻ። እዚኣ መሓሪ ሓወይ ንዓኻ። ኦኬ። ካልእ ድሓይ ክና። ላ፣ ኣቐቢለ ኣለኹ። ኦኬ። ሶ፣ ዝኸበርኩም ተዓዘብትና፣ ከም እትሪእዎ ዘለኹም ሽሻይና ጸወታን ካልእን ኣሎ፣ ኩሉ ነገር ዋዛ ምስ ቁም ነገር ከዓ ክንሕውሰሉ ኢና። ብምኽንያት በዓል ልደትን ሓድሽ ዓመትን ችርስ ክንበሃህል ኢና። ምሳና ሓቢርኩም ችርስ ክትበሃሉ ይዕድመኩም። Thank you. ሻምፓኝ ኣልኮል ፍሪ ኩሉ ክስታዩ፣ ማለት ዓሲር ማለት እዩ። ኳሊቲ። ርሑስ በዓል ልደት፣ ዓመተ ሰላም፣ ዓመተ ፍቕሪ፣ ዓመተ ስኒት፣ ኣብ ዘለናዮ ነዚ ሕማም እዚ ጸራሪጉ ፍቕርን ስኒትን ይሃበና። ኣሜን፣ ኣሜን። ከመይ ኣሎ ሽሻይ? ጽቡቕ፣ ብጣዕሚ ጽቡቕ፣ ዘሐጉስ፣ ኩሉ፣ ነዚ ምስ ኩሎም ተዓዘብትና፣ ናይ ብሓቂ ጽቡቕ ምድላው ጌርክን ኣሕዋትና፣ ክብረት ሃብክን። የቐንየልና፣ ሳላኹም እዩ ዝኹሉ። ኦኬ፣ ሕጂ፣ ኣነ ሓንቲ ሕቶ ክሓትት እየ። ኣብ ህዝቢ፣ ሕጂ እዚ ዜና ምስ ሃብኩሞ፣ ካብ ህዝቢ ዝተፈላለየ ዓይነት ርእይቶ ከም ዝመጸኩም ርጉጽ እዩ። ኣብ ህዝቢ ዝመጸኩም ርእይቶ ተቐባልነትን ዘይተቐባልነትን ዘለዎ ሓሳብ ዝመጸኩም፣ ገሊኡ ክመጸኩም ከሎ ፖዘቲቭ ዝመጸካ ኣሎ፣ ኔጌቲቭ ከኣ ዝመጸካ ኣሎ። ካብ ክልቲኡ እስከ ኣየናይ ንዓኹም ሓፍ የብለኩም? እቲ ዝበዝሐ ሲ ኣድቫንቴጅ ኣየናይ ነይሩ? ተን ዘለዋኒ ዶ ከፍስስ? እወ፣ እንታይ እዩ፣ ከምዚ ዝበልክዮ ርእይቶ ኩሉ ግዜ፣ ብዝተፈላለየ መንገዲ ከከም ሰቡ፣ ከከም ዓይነቱ፣ ከከም ቋንቋ ኣጠቓቕምኡ፣ ከከም ሓሳብ ኣገላልጽኡ እዩ ርእይቶ ዝወሃብ ብዙሕ ግዜ። ብዙሕ መሃሪ፣ ብዙሕ ተዳፋሪ፣ ብዙሕ ብዝተፈላለየ መንገዲ ንፍልጠትካ፣ ንኹነታትካ ዝምህረካ እዩ ዳርጋ መብዛሕቱ። ዋላ እቲ ብዘይ ኣገባብ ዝወሃብ ጸርፊ ይኹን ወይ እውን ገለ ምርር ዝበለ ቃላት ኣጠቓቕማ እውን ናይ ገዛእ ርእሱ ትምህርቲ ኣለዎ። ከምኡ ከም ዘይግበር ንነብስኻ ትምህራ ብእኡ ጌርካ ማለት እዩ። ሓደ እዚ ትምህርቲ እዩ። ስለዚ ትምህርቲ ብዝተፈላለየ ኣገባብ እዩ ዝመጽእ። ሕጂ፣ ማዕከን ዜና ናብ ህዝቢ ኣገልግሎት ክትህብ እንከለኻ ኸኣ ኩሉ ግዜ፣ ርእይቶታት፣ ቆይቂ፣ ሓበሬታ፣ ዝተፈላለዩ ነገራት ክመጹ ምዃኖም ከም ርዱእ ወሲድካ ንዕኡ እውን ከም ርዱእ ምድላው ምግባር እዩ። እቲ ዝዓበየ ነገር ግን እንታይ እዩ? ምክብባር ክምዕብል ከም ዘለዎ፣ ሓሳብካ ብስነ ስርዓት ምግላጽ፣ ብምክብባር፣ ብዛዕባ እቲ ፕሮግራም ይኹን ብዛዕባ እቲ ፕሮግራም ዝሳተፉ ብርእይቶ ይኹን ብኻልእ መንገዲ ክብሪ ክሕሎ ከም ዘለዎ፣ ኣብ ኩሉ ዓለም፣ ኣብ ኩሉ ካይዳ ዶብ ኣለዎ፣ ናይ ገዛእ ርእሱ ዶብ። ዝኾነ ሰብ ብማዕከናት ዜናትና ኣቢልና ሰብ ክዝለፍ ወይ እውን ክብሩ ክቕነስ ወይ ክብሩ ክትንከፍ፣ ርእይቶ ስለ ዝሃበ ክኹነን ኣይንፈቅድን ኢና። ብርግጽ ግን፣ ናይ ምትእርራም፣ ናይ ሃናጺ ርእይቶ ኩነታት ክኸውን ከኣ ንጽዕር። ኣብ ኣልኮምፒስ ኣብቲ መጀመርያ፣ ዝተፈላለየ ዓቐን ዘለዎ ርእይቶታት ክመጽእ ከሎ፣ ኣብዚ ዝሓለፉ ክልተ ዓመታት፣ ብፍላይ ከኣ ዓመትን ፈረቓን መወዳእታ ክንርእዮ እንከለና፣ ምስ ምብዛሕ ቁጽሪ ተሳታፍነት ናይ ተዓዘብትና፣ እቲ ዝወሃብ ርእይቶ ከኣ ብኡ መጠን፣ ኣዝዩ ሃናጺ እዩ። ከምቲ ዓንተወይ ካልድ ዝበሎ፣ ካብ ቋንቋ ኣዝዮም ውሕሉላት ዝኾኑ ተሳተፍትና፣ ካብ ቋንቋ ኣጠቓቕማና፣ ኣብ ኣጸሓሕፋ ትግርኛ፣ ኣብ ኣዘራርባ ትግርኛ፣ ኣብ ኣከዳድናና፣ ኣብ ከመይ ኢልና ክንቀርብ ከም ዘለና፣ ብዝተፈላለየ ኣገባብ ብዙሕ ሃናጺ ነገራት ኢና። እቲ ዝዓበየ፣ ማለት ብዝዓበየ ቁጽሪ ብፐርሰንት ክዕቀን ከሎ፣ እቲ ዝዓበየ ፐርሰንት ብጣዕሚ ፖዘቲቭ ዝኾነ፣ ሃናጺ ነቐፌታታት ዘለዎ፣ መሃሪ ዝኾነ ንርኢ። ብዙሓት ዘስሕቑ፣ ዘምህሩ፣ ዘዘናግዑ፣ ንባዕልኻ እውን ዘይትፈልጦም ዘፍልጡኻ። ሓንቲ ብዚ ክጠቕሳ ዝደሊ፣ እዚ ናይ ኮሮና ነገር ምስ መጸ፣ ፎልክሄልሶሚንዲግሄተን ዝበሃል ትካልሲ ብኸመይ ኣገባብ ክንጽውዖ ከም ዘለና ዘይርስዖ ማለት እዩ። ንደናገር ኔርና። ኣብቲ ሓደ ብጣዕሚ ወሓለ ዝኾነ ሓውና፣ ኣጋጣሚ ኮይኑ ቁሩብ ሽሙ ዘንጊዐዮ ኣለኹ፣ ኣብ ዩትዩብ ሓደ ቃል ሂቡና ማለት እዩ። በዓል መዚ ህዝባዊ ጥዕና ዝብል እሩም ትግርኛ። ፎልክሄልሶሚንዲግሄተን ካብቲ እዋን እቲ ትሒዝና ክፍሊ ጥዕና ሽወደን እንዳበልና ክንጽውዕ እንከለና፣ ንሱ ግን ነታ ቃል ብእሩም ዝኾነ ትግርኛ ገይሩ ስለ ዝሃበና፣ በዚ ኣጋጣሚ እዚ ከመስግኖ ደሊ። ተመዝጊቡ ስለ ዘሎ ኣብ ኣልኮምፒስ ነበር ድሕረ ገጽና ይኹን ዩትዩብ፣ ከምዚታት ዝኣመሳሰሉ ካልኦት ከኣ ብዙሓት መስሓቓት ነገራት ኣለዉ፣ ዘስሕቑኻ ዘብሉኻ። ሓደ ካብቲ ዘይርስዖ፣ ኣብዚ ቀረባ ግዜ ሓንቲ ሰብ ኣብ መገዲ ክትረኽበኒ ከላ፣ ንሳ ንመጀመርያ ግዜ እያ ረኺባትኒ። ካልእ መሓዛኣ ግን ከም ዝነገረታ፣ ኣነ ኣዝየ ሓጺር ከም ዝኾንኩ ብቑመት። ኣብቲ ቴሌቪዥን እዩ ደኣ ነዊሕ እምበር፣ ብቑመትሲ ኣዝዩ ሓጺር እዩ ኢላትንስ፣ ዋይ፣ እስኻ ደኣ ሓለንጋይ እንዲኻ ኢላ። ሕጂ ከምዚታት ኣጋጣሚታት እውን ዝበዝሐ ብዙሕ ነገራት ትርኢ። ስለዚ ስጋዕ ክንደይ እቲ ህዝቢ ከም ዝከታተለካ፣ ብዛዕባ ኩሉ ኩነታትካ። ኣብ ኣከዳድናና እዚ ተገበርኩም፣ እዚ ክራባታ እዚ በዚ ከም ትኾነ ዝብሉ እውን ብዙሓት ኣብዚ ጉዳይ እዚ ክሳይ ስለ በዚ ክገልጾ ይደሊ ንተሳታፍነት ናይ ተዓዘብትና። ዝውስኾ ካብለይ ናብኡሲ። ኦኬ፣ ከም መስረትቲ ኣልኮምፒስ ሜድያ ገምጋም እንታይ ነይሩ? ምስዚ ሓድሽ ሜድያ ኸ እንታይ ዓይነት ጽልዋ ከምጽእ ትብሉ? ወል፣ እቲ ክጅመር ከሎ እቲ ዝነበረ ቻለንጅ ከም ዝበልክዎ እዩ። ዓቕሚ ሰብካ ኣዋዲድካ ንኹሉ ብእዋኑ ኣብ ግዜኡ ከተብጽሕ ምፍታን፣ ነብስኻ ክኢልካ እውን ደው ትብለሉ ኩነታት ኣይነበረን። ብሓባር ኮይንና ኢና ንሰርሕ ኔርና ምስዞም ብጾትና ኣባል ኮምፒስ። ስለዚ እዚ ከማን ብዙሕ ሓገዝ ናቶም እውን ከየመስገናዮም እውን ክንሓልፍ ኣይንደልን ኢና። ኮምፒስ ኣብቲ ዓውዲ ምስ ኣተኻ እቲ ዘለዎም ተመክሮ ምክፋል፣ እቲ ካልእ ዝግበር ዝነበረ እሱ ባዕሉ ብዙሕ ንቕድሚት ክንከይድ ሓጊዝና እዩ። እዚ ዘለና መደባት ሕጂ እውን ክንዓቢ፣ ክንሓስብ፣ ካብቲ ዝነበረ ቦክስ ወፂእና ነገራት ንኽንርኢ ዘኽኣለና እውን ነቲ ብዚ ዘሎ ተመክሮ ከመይ ጌርና ነሀብትሞ፣ ከመይ ጌርና ነስፍሖ፣ ብኡ ኣቢልካ ኸዓ ንዝያዳ ህዝብና ከመይ ጌርና ንበጽሕ እዩ እቲ ዕላማ። ስለዚ እቲ ውጽኢት ናይቲ ግብረ መልሲ ናይቲ ቀዳማይ ናይ ኣልኮምፒስ ጻዕሪ እዩ። እምበኣር ብደረጃ ሽወደን እዚ ካብ ተገብረ፣ ክንድዚ እምነት ካብቲ ተኸታታላይና ካብ ሓደረና፣ እዚ ጉዳይ እዚ ብኤውሮጳ ደረጃ እውን እንተጌርናዮ፣ ኣብ ካልእ ሃገራት ኤውሮጳ ዘለዉ እውን ህዝብና ክጥቀሙሉ ክእሉ እዮም ብምባል፣ እግረ መንገደይ እውን ክጽውዕ ዝደሊ፣ ነቲ ጋዜጠኛዊ ድሕረ ባይታ ዝነበሮም ብጾትና መሳርሕትና ኣብ ፈቐዶ ሃገራት ኣብ ኤውሮጳ ዘለዉ ብቐረባ ኮንታክት ክገብሩናን ኣብዚ ንሓስቦ ዘለና ዕማማት ምሳና ብሓባር ክሰርሑ ንዕድም። ብኡ ኣቢለ ኸኣ ነቶም ስጋዕ ሕጂ እውን ምሳና ኮይኖም ዝጽዕሩ ዘለዉ ብሓሳብ፣ ብምኽሪ ከምዚ ክንብሎ ዝጸናሕና፣ ንዕኦም እውን ዝያዳ እቲ ዝገብርዎ ዘለዉ ዝያዳ እሱ ሓይሊ ከም ድበና፣ ሰባት እምነት ኣሕዲሮም ትሰርሖ ዘለኻ ነገር ግምት ክብሪ ሂቦም፣ እቲ ዝህብዎ ኮመንትስ ባዕሉ ኤነርጂ እዩ ዝኾነካ፣ ሓይሊ እዩ ዝኾነካ። ስለዚ ስጋዕ ሕጂ ነዚ ንክንገብሮ ንሓስብ ዘለና ክንገብር ዘኽኣለና እቲ ናይ ግብረ መልሲ ናይቲ ሰማዒና ተኸታታላይና እዩ። እግረ መንገድና እቲ ኣብ ኣልኮምፒስ ክግበር ዝጸንሐ እቲ ሰብ ምናልባት ነቲ ቴሌቪዥን፣ ነቲ ዌብሳይት፣ ነቲ ሶሻል ሜድያ ሪኦ ኣሎ። ንሕና እውን ዝያዳ ንዕኡ ንምስፋሕ ናይ ሬድዮ መደባት ጌርካ ቀጻሊ ቀጻሊ ብሰዓታት እቲ ሰብ እንታይ ይኸውን ኣሎ፣ ገና ዘይተተንከፈ ዓበይቲ ዕማማት ኣለና። ማለት ኩሉ ሻዕ ኣብ ኣጋጣሚታት ከም ዝገልጾ ኣብ ስቶክሆልም ማይ ተሃሪሙ፣ ኣብ ጀርመን ፍራንክፈርት ጽላል ሒዝካ ኣይትዛወርን ኢኻ፣ ወይ ኣብ ዓዲ ጽላል ሒዝካ ኣይትዛወርን ኢኻ። ኣብዚ እንተለኻ ኣብዚ ክትህሉ ኣለካ። ምርጫ መጽእ ኣሎ ኣብ ሽወደን። ኣየኖት ፖለቲካውያን ውድባት ኣብዚ ሃገር ኣለዋ ዘይፈልጥ ሰብ ከመይ ገይሩ ምርጫ ክሳተፍ ይኽእል? ምርጫ ዘይምስታፍ ማለት ከ እንታይ ማለት እዩ? መጺናዮምሲ ነቲ ዲሞክራሲ ናይ ዓዶም ከኣ ነባላሽወሎም። ዲሞክራሲ እኮ ምቑጻር ድምጺ እዩ። ድምጽኻ ተደሂብካ ኩሉ ገገዙ ተውዒሉ እኮ ዲሞክራሲ ይሰርሕን እዩ። ስለዚ ነዚ እውን ክስራሓሉ፣ ኣብቲ ንነብሮ ዘለና ሕብረተሰብ ርኡይ ስታፌ ክህልወና፣ ኣብነታውያን ዝኾኑ ሰባት፣ ዕዉታት ዝኾኑ ሰባት ኣምጺኻ ነቲ ካልእ ኢንስፓየር ምግባር፣ ከም ኣብነት ምቕራብ፣ ከም ኣርኣያ ምቕራብ፣ እዚታት እውን መደባት ስለ ዘሎ ነቲ ንሓስቦ ብዙሕ እዩ። ንኽትገብሮ ግን ከም ዝበልክዎ መዓልታዊ ብዙሕ ነገር ስለ ዝጠልበካ ኣብቲ ነካይዶ ዘለና ጻዕሪ ኩሉ በብዓቕሙ ከበርክት እንተፈቲኑ፣ መራኸቢ መሳለጥታት ብዙሕ እዩ። ብቐሊሉ ክረኽቡና ክእሉ እዮም። ኣብ ኮመንት እኳ እንተጽሒፎም ተመሊስና ኮንታክት ስለ ንገብሮም ብኩሉ እቲ መዳያት ዌብሳይት ኣትዮም ኮንታክት ዲቴይልስ ኣለዉ ክረኽቡና ክእሉ እዮም። እሞ እግረ መንገደይ ክዕድሞም ይደሊ። ኦኬ፣ ጽቡቕ ዕድል እዩ። ክቡራት ተኸታተልቲ መደብና፣ ከምዚ ትብለኩም ዘሎ ዕድመ ቀሪብልኩም ኣሎ። ንስኹም ካልኣይ ኣይትሕመቑ። እሺ፣ ኣነ ኸ ኣብዚ ዓዲ ስኒ ብዙሕ ሓላፍነት ኣለኩም። ቆልዑት ኣለዉ፣ ሓዳር ኣሎ። ኣብዚ ዓዲ ቆልዑት ናብ ብዙሕ ነገር ተሳታፍነት ሒዝኩም እዮም ትጓዓዙ። ናይ ወለዲ ናይ ግድን ከምኡ ዓይነት ተራ። መንገዲ ተራ ስለ ዘሎ ከመይ ግዜ ተኣኻኸለልኩም? ብጀካ እዚ ስራሕ ጋዜጠነት ግን ካልእ ስራሕ ኣለኩም ዶ? እወ፣ መቸም ቀሊል ኣይኮነን ክትዛረበሉ ከለኻ። ከም ዝበልክዮ ኣብ ህይወት እተወፍዮም ወይ እተበርክቶም ተራ ንሓደ ነገር ዝሓሰብካዮ፣ ብፍላይ እዚ ሓሳብ እዚ፣ እዚ ፕሮጀክት እዚ፣ እዚ መደብ እዚ ናይ ህይወተይ፣ እዚ መደብ እዚ ናይ ሞያይ ከዕውት እየ ክትብል እንከለኻ እትኸፍሎም ዋጋታት ኣለዉ። እቶም ዋጋታት ትኸፍሎም ናይ ገንዘብ ዋጋ ክኸውን ይኽእል እዩ፣ ናይ ግዜ ዋጋ ክኸውን ይኽእል እዩ፣ ናይ ዝተፈላለየ ዋጋ። ዋጋ ዘይትኸፍለሉ ወይ እውን ዋጋ ዘይትህበሉ ነገር ከዓ ውፅኢት ክትረክብ ኣይከኣልን። ስለ ዝኾነ ነዚ ዝበልክዮ ግምት ብምእታው ኣነ ድዩ ካልድ እዚ ሒዝናዮ ዘለና መደብ ይኹን ካልኦት ኩልኹም ምሳና ትሰርሑ ዘለኹም በብዓቐኑ ትውፍይዎ ነገራት ኣሎ። ትህብዎ ግዜ ኣሎ፣ ትህብዎ ተውፅእዎ ቁጠባዊ ኩነታትካ ኣሎ። እዚ ዓቢ ፕሮጀክት እዚ ክንገብር እንከለና ነዚኦም ክዳፍኡና ምዃኖም ኣብ መነባብሮኻ፣ ኣብ ናይ ደቅኻ ህይወት፣ ኣብ ናይ ሓዳርካ ህይወት፣ ኣብ ኩሉ ማሕበራዊ ኩነታትካ ንባዕልና እውን ከም ሰብ ኣብቲ ናትና ትርፊ ግዜ ወይ ከዓ ኣብዚ ዓዲ ፍሪ ቲደይስ ወፍየያ እየ ይበሃል። ማለት እቲ ዘለካ ካብ ኩሉ ኣዋፂኻ ሓንቲ ንእሽተይ ግዜ ትህልወካ እሞ ንዓኣ ከዓ ተወፍያ ማለት እዩ። ንሕና ከምኡ ዓይነት ወፍያታት ጌርና ዝሓለፈ 2 ዓመት ኣዝዩ ዝተጻበበ ግዜ፣ ዝተጻበበ ህይወት፣ ኣብ ገገሊኡ እውን ንስድራኻ ብምእማን ብምርዳእ ምስተን ናይ ናብራ ብጾትና እውን ብዘርእኦ ምትሕብባር ዝወስድኦ ዓብዪ ሮል እንዳተሓባበርካ ናይ ናትና ጻዕሪ ጥራይ ዘይኮነ ብወገን ካልድ ሰሚራ፣ ብወገነይ ኣለም፣ ከምኡ እውን ስድራ ቤተይ ብሓፈሽኡ ካልኦት ኩሎም መቕርብና ኩሉ ይርዳእካ እዩ። ናብዚ ክንመጽእ እንከለናስ ኣብቲ ዝዕመም ነገር ከዓ በብስድራ ቤቱ እንዳተገብረ ይመጽእ እዩ። ግዜ ብዛዕባ ግዜ ንሕና ኣነ ንኣብነት ከም መሓሪ ብርሃም ናይ ገዛእ ርእሰይ ስራሕን መነባብሮን ሞያን ኣለኒ። ብገዛእ ነብሰይን ብተቖጺረን እየ ዝሰርሕ። እዚ ክገብር እንከለኹ እዚ ኸኣ ወፍሪ ጌርናሉ ማለት እዩ። ኣነን ካልድን እዚ ትካል እዚ ቁጠባዊ ትካል እዩ። ቁጠባዊ ትጽቢት ዘለዎ ትካል እዩ። ከምቲ ዝድለይ ኣታዊ ዝርከቦ ኮይኑ ዘይኮነስ ብዙሕ ወጻእታት ዝሓተተና ምንቅስቓስን ማዕከን ዜናን እዩ። ንዕኡ እዚ ኩሉ እዚታት ሸፊንካ እንደገና ግዜ ኸኣ ብግዜ እቲ ግዜ ብገንዘብ ክትልውጦ ከለኻ እውን ዓቢ ብግዜ እውን ከምኡ ኩልኹም ኣብ ቅድሚ ካሜራን ድሕሪ ካሜራን ዘለኹም እውን ብዝተፈላለየ መንገዲ ትርእይዎ ዘለኹም ኢኹም። እቲ ሃልኪ፣ እቲ ጻዕሪ፣ እቲ ኩሉ ነገር ሕጂ እቲ ሰብ ኣብ ቅድሚ ቴሌቪዥን ክርእየካ ከሎ ኩሉ ውድእ ድእ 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 ድበለ እዩ። ሕጂ እቲ ክወዳዳእ እንከሎ ብኸመይ ተወዳዲኡ እቶም ብድሕሪ ምውዳእ ዘለዉ ሰባት እዮም ዝፈልጥዎ። ንሕና እውን ብኸምዚ ገባብ ገይረ ክገልጾ ይደሊ። ከምዚ ዝበልኩሞ ግን እቲ ዝዓበየ ነገር ግን ንትፈትዎ ነገር ግዜ ትህበሉ፣ ንዝትፈትዎ ነገር፣ ንዝሓሰብካዮ ነገር፣ ብፍላይ ከዓ ንኽዕወት ዘኽእለካ ኢንቨስትመንት ወፍሪ ናይ ህይወትካ ከምዚ ክኸውን እንከሎ ከዓ ብጣዕሚ ይሕጉሰና። ከምዚ ኩልኩም ክንርእየኩም እንከለና፣ ምሳና ተጓዒዝኩም ከምዚ ክንርኢ እንከለና እቲ ውፅኢት ከዓ ሓደ ዓብዪ ባህታ ዝስምዓካ ስለ ዝኾነ እቲ ድኻም እቲ ወፍሪ ኣብ ዕላምኡ ወቒዑ ዝብል ይረኣየካ። እንተዘይኮነ ከምዚ ዝበልኩሞ ብዙሕ ኣብ ህይወትና ዝኸፈልናዮ ነገራት ግን ብኩሉ ሸነኹ ማለት እዩ። ምናልባት ካልድ ኣብዚ እውን ናቱ ዝምላእ ነገር ህልዎ ኸውን እዩ። እወ፣ ተመሳሳሊ ትሕቶ ካልድ ሓወይ። ኣብ ህይወትካ ስድራ ኣለውኻ ከም ዝበልክዎ እዩ። ከመይ ትሓልፎ ኣለኻ? ከመይ ግዜ ተኣኻኸለልካ? ወል ከምዚ ካብ ዝተወሰነ ደረጃ ንቕሓትን ኣተሓሳስባን ሕልፍ ምስ በልካ ከም ውልቀ ሰብ ምሕሳብ ትገድፎ። ኣካል ሕብረተሰብ ትኸውን። ኣብቲ ሕብረተሰብ እንታይ ዓይነት ተራ ክህልወኒ ኣለዎ ትብል። ብውልቅኻ ክትነብር እንተልካ፣ ብዙሕ ነገር ንስድራኻ እንዳገበርካ ገዛኻ ዓፂኻ ክትነብር ትኽእል ኢኻ። ግን ሽግር እቲ ከባቢኻ ዘሎ ሽግርካ ኣይኮነን። እቲ ሕብረተሰብ ሽግሩ ኣቓልቦ ሂብካ እጃምካ ክተበርክት ኣይትኽእል። ንዓኻ ንእሽተይ ዝኾነት ነገር ብጣዕሚ ንሓደ ዓቕሉ ተፃወሉ ጭንቀት ተብፅሓሉ ነገር እውን ክትከውን ትኽእል እያ። ስለዚ ብደረጃ ውልቀ ሰብ ክትሓስቦ ከለኻ ኩለን ሎማዓንቲ ብዚኣ ክመፅእ ብዚኣ ኮፍ ኢለ ከለኹ ሲ ሓሪ ፈልጥ ኢኻ ኣብ ሆስፒታል እየ ተኺለ መፅእ ብፅሕቲ ወርሒ እያ ዘላ እታ ሰበይትኻ። ፅባሕ ድያ ክትሓርስ ድሕሪ ሎሚ ድያ ክትሓርስ ድሕሪ ፅባሕ ኢኻ ትብል ዘለኻ። እዚ ሕጂ ዓቢ ሳክሪፋይስ እዩ። መን እዩ ግን ዝኸፍሎ ዘሎ? ኣነ ኣይኮንኩን፣ ንሳ እያ ትኸፍሎ ዘላ። ኣብዚኣ ከለኹስ ትድውል ትህሉ ሕጂ ግን ሰባት ደኣ ትገብረላ ገለ ስጋዕቲ ዝመፅእ ኣነ ገለ እምበር ቀሊል ኣይኮን። ስለዚ ብድሕሪ ኩሉ እቲ ዝመፂእና ንገብሮ ንብሎ ዘለና ኩሉ እቲ ዝኸበደ ዋጋ ዝኸፍሎ እቲ ቤተሰብካ እዩ። እቶም ንኣሽቱ ደቅኻ እኹል ግዜ ምሳኻ ዘይረኽቡ ክፃወቱ። ሕጂ እቲ ሰብ ብኸምኡ መዳይ ኣይርእዮን እዩ። እቲ ሰብ ከምዚ ዝተባህለ በቃ ኩሉ ነገር ንፁፍ በቃ ኩሉ ነገር ተዳልዩ መፂኡ እሞ ቀሊል ነገር ገይሩ ስለ ዝርእዮ፣ እሱ ቀሊል ከም ዘይኮነ ብዙሕ ከም ዝጠልዕ። ሕጂ ኮመንት ክህቡ ከለዉ ገለገሊኡ እንታይ ይብል ማለት ኣብ ኩናት ዘይወዓለ በሊሕ ዝበሃል ነገር ኣሎ። ማለት ሓደ ሓደ ግዜ ሲ፣ ብዙሕ ደኺምካ ኢኻ። ሰዓት 3 ወጋሕታ ዜናታት ትትርጉም ኣለኻ ንፅባሕ ብውዕዩ ክበፅሕ ምእንቲ። ሕጂ እቲ ንግሆ መፂ ኮመንት ዝፅሕፈልካ ደሎ፣ ኣብ ትሕቲ ከመይ ኩነታት ኮንካ ትፅሕፎ እቲ ዜና ይርእዮን እዩ። ስለዚ፣ እንታይ እግረ መንገደይ ክብል ዝደሊ፣ ብዙሕ ዋጋ እዩ ዝኽፈሎ ብስድራኻ ብደቅኻ፣ ከምዚ መሓሪ ዝበሎ ወላ ኣነ ካልእ ክልተ ትካል ኣለኒ። ነብሱ ክኢሉ ዝኸይድ ሰራሕተኛታት ዘለዎ እቲ ሓደ ምስ ብፆተይ፣ እቲ ሓደ ከዓ ናተይ ኮንሳልታንሲ ኦፊስ ኣሎ፣ እቲ ሓደ ከዓ፣ ከምኡ ካብ መንግስቲ ኮንትራት ወሲዱ ዝሰርሕ ትካላት ኣሎ። ኣብኡ እውን ፉል ታይም ኢኻ ትሰርሕ። ሰራሕተኛታት ኣለውኻ ተመሓድሮም፣ ሓላፍነት ኣለካ ተመሓድሮ ቤት ፅሕፈታት። እሱ እንዳካየድካ ከለኻ ኢኻ ከዓ ነዚ ከዓ ክትገብር ትብል ዘለኻ። ስለዚ ትርፊ ግዜ ዝበላ መሓሪ ምናልባት ትህልዎ ትኸውን እያ። ኣነ ካብ ትርፊ ግዜ ይኮንኩን ዝገብሮ ዘለኹ። እቲ ትርፊ ግዜ ብዘረባ ጥራሕ ካብ ዝሰምዖ ነዊሕ ኮይኑኒ ኣሎ። ምስኡ እውን ማዕረ ማዕረ እዩ ዘየቋርፆ ስቕ ኢለ ትምህርቲ ዝቕፅሎ ኣሎ። ሕጂ ምስ ከምኡታት በቃ ብዙሕ ነገር እዩ። ኤኒወይ ግን፣ ከምዚ ናትኩም፣ ብዙሓት ንፉዓት መንእሰያት ክገብሩ ዝብሉ፣ ክዓብዩ ዝብሉ፣ ብድሕሪ ካሜራ ዘለውን ኣብ ቅድሚ ካሜራ ዘለውን ከም ደጋጊምና ዝበልናያ ስለ ዘለዉ ከዓ ገለ ኣትሒዝካ ገለ መሰረት ገዲፍካ ፅባሕ ንግሆ ባዕሉ ዝኸይድ ትካል ኮይኑ ክኸይድ ኢልካ ኢኻ ትትስፎ እምበር ብኸምዚ ዘለናዮ ዝሓለፈ ወርሕን ፈረቓን ክልተ ወርሒ ዝሓለፍናዮ እኮ ንእሽተይ ሕማም በዚኣ መፅያ ዘይትበሃል መፅያ እኮ ወርሕን ፈረቓን ገዛ ደቂሳትና ኣይትኽእልን። ስለዚ እቲ ብውሽጥኻ ኤግዞስትድ ኮንካ ብዙሕ ሳክሪፋይስ ከፊልካ ዋጋ ከፊልካ ኢኻ ትኸዶ። ንእሽተይ ሕማም መፅዩ ከም ዘይትፃወር ትኾነሉ ዘለኻ ምኽንያት ማዕረ ክንደይ ብውሽጥኻ ደኺምካ ትፀንሕ መርኣያ እዩ። ስለዚ ወል ማለት ኩሉ እቲ ዝኾነ ብዚ ክንዝርዝሮ ኣይኮናን፣ ግን፣ ቀሊል ዋጋ የኽፍለካኒ፣ ከቢድ ዋጋ እዩ። ልዕሊኡ ከዓ ስድራኻ ቤተሰብካ እዩ እቲ ዝዓበየ ዋጋ ዝኸፍሎ። ኦኬ፣ ካብ ተመክሮኹም ከ እንታይ ትመኽሩና? ብዓብዩ ከዓ ንመንእሰያት ኣብ ዝነበርናዮ ሃገር ኣብ ዓድና ኮይንና ወላ ኣብዚ ኸማን ምስ መፀና ብዙሕ ተመክሮ ኣለኩም እሞ ገለ ካብ ተመክሮኹም ወፈይና። እወ፣ ጀምር ብተመክሮ። ቆቢዕ ከዲንካ እምበኣር ንዓይ ይብካኒ። ኣረ ይበል። ወል፣ እንታይ እቲ ኣብ ሰፊሕ እንዲቲ ትመኽሮ ትኽእል። ነቲ መንእሰይ እታ ቀዳመይቲ ክመኽሮም ዝኽእል ደጋጊመ ኣብ ካልእ ኣጋጣሚ እውን ዝበልክዋ፣ ምንባብ እያ። ምንባብ ናይ ዝኾነ ነገር መሰረት እዩ። ምንባብ ዝለመደ ሰብ ኣብ ዝኾነ ኩነታት ክነብር ይኽእል እዩ። ዝበለጸ ሰብ ኮይኑ ክወጽእ ይኽእል እዩ። ንኹሉ መሰረቱ ኸኣ ምንባብ እዩ። ኣብ መጽሓፍ ቅዱስ መሓሪ ክሕግዘኒ እዩ። ኣብ ቁርኣን እቲ ቀዳማይ ዝወረደ ኣያ ኢቕራ እዩ። ኣንብብ ማለት እዩ። ኦኬ፣ እሱ ተባሂሉ ከሎ ናትና ሕብረተሰብ ኣጋጣሚ ኮይኑ ኣነ ዘለኽዎ ነቲ ኣንብብ ኣዕልል ስለ ዝቐየርናዮ ሓዲግ ተሪፍና ኣለና። እዚ ኣዕልል ገዲፉ እቲ መንእሰይና ናብ ኣንብብ ክምለስ፣ መጽሓፍ ከንብብ፣ መሰረት ፍልጠት መጽሓፍን ምንባብን ምዃኑ ፈሊጡ እቲ መንእሰይና ናብኡ ክምለስን ብፍላይ እዚ ሶሻል ሜድያ ዝፈጥሮ ዘሎ ናይ በዓል ቲክቶክ ኢፌክት እሱታት ቀኒስካ ናብ መሰረት ዘለዎ፣ ምንጪ ዘለዎ መጻሕፍትን መሰረት ፍልጠት ክኾነካ ዝኽእል ነገርን ናብ ከምኡ ምኻድ ከተኩር እቲ መንእሰይ ይመኽሮ። ሓደ። ካልኣይ ከኣ እቲ ርእሰ ተኣማንነትካ ምህናጽ ከኣ እቲ ሓደ። እቲ መንእሰይና ኣነ ኢሉ ክዛረብ ክኽእል ኣለዎ። ኣብቲ ዝሪኦ ብዙሕ ግዜ እንታይ እዩ፣ ሓደ ሰብ ኣነ ኢሉ ክዛረብ እንተጀሚሩ ንኣነ ክድንግጸሉ እዩ፣ ንኣነ ከንቅሖ እዩ፣ ንኣነ ከምህሮ እዩ፣ ንኣነ ኩሉ ጽቡቕ ነገር ክትምነየሉ እዩ። ንኣነ ረሲዑ ብንሕና እንተኸይዱ ግን፣ እታ ንሕና ትብል ማስካርያ ዝወጸት መዓልቲ ካብ ኣነ ክብህርር እዩ። ንኣነ ከተዕጥቖ ኣለካ። ንኣነ ከተምህሮ ኣለካ። ኣነ ማለት ንኣነ ንሱ እዩ። ንነብስኻ ማለት እዩ። ነብስኻ። ኦኬ፣ ኣነ በሊዐ እዩ ዝጅመር እምበር ንሕና በሊዕና ኢልካ እንተኸይድካ፣ እቶም ንሕና መነመን የጠቓልል ኣይፈልጥን እዩ። ኣነ በሊዐ ክብል እየ፣ ኣነ ተማሂረ፣ ኣነ ደቂሰ፣ ኣነ ካብኡ ይጅመር። ፈርስት ፐርሰን ሲንጉላር ንብሎ ነበርና። ኣባና ግን ዝተለምደ እንታይ እዩ? ዕላል ክጅምር ከሎስ ንሕና ኢሉ ጅምር እሞ በይኑ እዩ ግን ደሎ። መን ኣለካ ድዩ ምሳኻ ትብሎ ማለት እዩ። ሕጂ እዚ ከምኡ እንታይ ይገብር ማለት እዩ? ብናይ ካልኦት ግርማ ክምዕርግ ይደሊ፣ ብናይ ካልኦት ፍልጠት ክምዘን ይደሊ፣ ብናይ ካልኦት፣ ሕጂ እዚታት ተሪፉ፣ ኣነ ሎሚ ኣብዛ ዘለኽዋ ኣለኹ፣ ጽባሕ ካልእ መዓልቲ እዩ፣ ካብ ሎሚ ጀሚረ ካብ ዝበጽሖ ዝኽእል ርሕቀት ክኸይድ ይኽእል እየ ኢሉ እንተተበጊሱ፣ እዚ ዓቢ ነገር እዩ። እዚ ኩሉ መንእሰይና ኣብዚ ኤውሮጳ ተሰዲዱ ዘሎ ናብዚ ክበጽሕ ዝኸፈሎ ዋጋ ቀሊል ኣይኮነን። ንምንታይ ማለት እዩ እሞ? ንምንታይ እዩ ተኸፊሉ እቲ ዋጋ? ዝሓሸ መጻኢ፣ ዝሓሸ ዕድል፣ ዝሓሸ ሰብ ኮንካ ክትወጽእ፣ ዝሓሸ ኣማራጺ ንኽፍጠረልካ እዩ። ንዕኡ ከይበቓዕካዮ እንተተሪፍካ፣ ኣብዚ መጺኻ፣ ናትና ፍሽለት ድዩ፣ ናይቶም ቅድሚኦም ኣብ ዝጸናሕና ከይሓገዝና ስለ ዝተረፍና ድዩ፣ ግቡእ ባይታ ስለ ዘየጽናሕና ድዩ፣ ኣብዚ መጺኡ እንተዘይተዓዊቱ ሓደ መንእሰይ እንታይ ማለት እዩ? ጽባሕ ንግሆ ኮሌክቲቭሊ ናትና ከም ሕብረተሰብ፣ ናትና ከም ዜጋታት፣ ናትና ከም ኣካልቲ እንነብሮ ሕብረተሰብ ፍሽለት እዩ ክኸውን ማለት እዩ። ግን ናይዚ ጽቡቕ ኣብነት፣ ሕጂ ቅድሚ ሰለስተ መዓልቲ ዘውጻእናዮ ዜና፣ 40 50 ሽሕ ሰብ ዝረኣዮ፣ ማእለያ ዘይብሉ ኮመንት ዝግበሮ ዘሎ እንታይ እዩ? መንእሰይ ሓበን ወዲ 25 ዓመት ቆልዓ ኣብ ኤኮ ፖሊስ ተኩሶም ቀቲሎሞ። እቲ ቆልዓ ጭንቀት እዩ ነይርዎ። ኣብ ገዝኡ እዩ ተቐቲሉ። ምናልባት መፍትሑ ረሲዑ ወጺኡ ክኸውን ይኽእል እዩ። እቲ ማዕጾ ምስ ገጠመ ደይክፈት ዓይነት እዩ። ናብኡ ምናልባት ሴሩ ክኣቱ ፍትን ነይሩ ክኸውን ይኽእል እዩ። ለይቲ እዩ ሰዓት 3። እዚ ሰብ እዚ መድሃኒት ይወስድ፣ ሕክምና ምከታተል፣ ጭንቀት ዝነበሮ ሰብ እዩ። ግን ናይ ውሱናት ደቃይቕ ጌጋን ቋንቋ ዘይምርዳእ እውን ክህልዎ ክእል ኣብኡ ናብ ምትኳስን ናብ ህይወት ምሕላፍን ተበጺሑ። ምናልባት እዛ ህይወት እዚኣ ክትድሕን ትኽእል ነይራ ትኸውን፣ እንድሕር ደኣ ኣብቲ ከባቢ ዘለኻ ከም ሕብረተሰብ ነቲ ከምዚ ዓይነት ዘለዎ ፍሉይ ቆላሕታ ጌርካ፣ ናብቲ ዝምልከቶ ኣመልኪትካ፣ በይኑ ከም ዘይክእል፣ ኣብ ገዛ ሓገዝ ከም ዝግበሮ፣ ሰባት መጺኦም ከም ዝሕግዝዎ፣ ከም ዝከታተልዎ ናይ ምግባር ነገር እንተንኽእል፣ ነቲ ከባቢ ጥራሕ ኣይኮንኩን፣ ብሓፈሻ ከነድሕኖም ንኽእል ነገራት ክህልዉ ይኽእሉ እዮም። ስለዚ ካብ ወረደና ንዘራረየሉ ዝበሃል ነገር ኣሎ። እቲ ስደት መጺእና ኣለና፣ እዚ ንብሎ ዘለና እሱ እዩ። እንታይ ክንገብር ኢና እሞ ንሕና እዚ ኩሉ ናይ ስድራን ገለን ሓላፍነት ገዲፍና መጺእና ኣብዚ ንደክም ዘለና? ሰብ ኣገባብ ክፈልጥ፣ ሕጊ ክፈልጥ፣ እቲ ንነብሮ ዘለና ሕብረተሰብ በየናይ ኣገባብ ነብር፣ እንታይ እቲ ልክዕ እንታይ እቲ ዘይልክዕ ንኽፈልጥ ሓበሬታ ኣስኒቕካ ናብዚ ንብሎ ዘለና ነገር ንክኽየድ። ስለዚ ንመንእሰያትና ክምከር ዝኽእል መጀመርያን መወዳእታን ስለ ዘይብሉ በብዝረኸብናይ ኣጋጣሚ ከምዚ እንዳበልና ክንከይድ፣ ምናልባት ዘረባ ንዊሕ ይኸውን እየ፣ መሓሪ እውን ዝብሎ ክህሉ ክእል እዩ፣ ንመሓሪ ክህቦ። መታ ሕቶ ዳርጋ ካልድ ኣጠቓሊልዋ እዩ። እታ ዝዓበየት ከም ተመክሮይ ክብል ዘሎኒ፣ ኣብ ስደት ብዙሕ ናይ ገዛእ ርእሶም መምስ ኣፈጣጥራና ዝመፁ ዝተፈላለዩ ብድሆታት ኣለዉ። ኣብ ስደት ክትነብር እንከለኻ፣ ብፍላይ በዚ ዕድመ እዞም ንኣሽቱ ኣሕዋትና ዝመፁ ዘለዉ ኣብ ዝተፈላለየ ኩነታት፣ ካብ ዓዲ ወይ ከዓ ካብ ዝተፈላለዩ ቦታታት ክመፁ ከለዉ፣ ሰጊሮሞ ዝመፁ ነገር መጀመርያ ኣብኡ እንታይ ማለት ምዃኑ ብግቡእ ከምዚ ካልድ ዝበሎ ኣነ ካብ ዝብል መበገስታ ተበጊስካ ንነብስኻ ምእማን፣ እቲ ዝመጻኽዎ ዘለኹ መንገዲ እንታይ እዩ፣ ስለምንታይ እየ መፅየ ኣብዚ ዝብል ዕላማኻ ዘይምስሓት። ኣጋጣሚ ኮይኑ እዚ ሃገር ዘለናዮ ይኹን ከም ኣብዚ ምዕራብ ሃገራት ብዙሓት ዕድላት ኣለዉ። እቶም ምርጫታት ኩሎም ኣብ ቅድሚኻ እዮም ዘለዉ። ነቶም ምርጫታት እቲኦም ክትመርጽ እንከለኻ ሓበሬታ ክህልወካ ኣለዎ። ሓበሬታ ክህልወካ ከዓ ክትፈልጥ ኣለካ፣ ክትመሃር ኣለካ፣ ከተንብብ ኣለካ፣ ክትሓትት ኣለካ። ካብ ኩሉ ዓይነት ኣሉታዊ ዝኾነ ገምጋምን ፍርድን ወፂኻ ንነብስኻ ናብቲ ዝተሓተ ኣነ ኣይፈልጥን እየ፣ ኣነ ብዙሕ ነገር ይተርፈኒ ናብ ዝብል እንተወረድካ ይሕሸካ። ምኽንያቱ ንኽትፈልጥ ዝያዳ ማዕጾ ትኸፍት ማለት እዩ። እዚ ከም ተመክሮ ንሕና ክንብል እንደሊ። ካልኣይ ነገር፣ እቶም ዓቕሚ ዘለዎም ይኹኑ እቶም ዓቕሚ ዘይብሎም፣ ነንባዕልኻ ምትሕግጋዝ። ዓንተ ወይ ንብል ነርና። ንሕና ኣብዛ ሃገር መነባብሮኻ ጌርካ ማዕጾኻ ዓጺኻ እተን ዝርከብካ 8 ሰዓት ሰሪሕካ ክትነብር ትኽእል ኢኻ። ብዙሕ ኣብ ከባቢኻ ዘሎ ሓላፍነት ከይወሰድካ ማለት እዩ። ግን ከምኡ ከዓ ዝኸይድ ኣይኮነን። ምኽንያቱ ሓላፍነት ብዝወሰዱ እዩ ሓደ ሕብረተሰብ ዝህነጽ። ሽዑ እቶም ሓላፍነት ዝወሰዱ ዝሃነጽዎ ሕብረተሰብ ከዓ ነብሱ ሃኒጹ፣ ከባቢኡ ሃኒጹ እንዳተተኻኽአ ይኸይድ ማለት እዩ። ስለዚ፣ እቲ ዝዓበየ እቲ ቁም ነገራት ዝግበር በብሞይኦም ዝገብሩ ብዙሓት ዓቕምታት ዘለዎም ክኢላታት ተበግሶ ናይ ሕብረተሰብ ዝወሰዱ እንዳሃለዉ ከለዉ ንዕኦም ከነተባብዖም፣ ንነብስና እውን፣ ንነብሶም እውን እቶም መንእሰያት ይኹኑ ኩሎም ወገናት ኣብዛ ሃገር እዚ ብፍላይ ብዙሕ ኣብ ሰብኣዊ መሰል ዝተመርኮሰ ሕግታት፣ ኣብ ሰብኣዊ መሰል ዝተመርኮሰ ዴሞክራሲያዊ መሰላት ናይ ሰብ ዘለዎ ሃገር ስለ ዝኾነ ብሕግን በገባብን ክንጥቀመሉ ጽቡቕ እዩ። ንሱ ስለ ዝኾነ ከዓ ኢና ንሕና ነቲ ዘለካ መሰልን ከዓ ሰኣን ኣፍልጦ ከይተርፈካ ምእንታን በታ ቋንቋ ኣዴኻ፣ ብቋንቋ ኣዴኻ ብተወሰነ ደረጃ ይበጽሕ ስለ ዘሎ፣ ሰብ ኩሉ ግዜ ዕላምኡ ክስሕት የብሉን። እንድሕር ካብ ዓድኻ ወፂኻ ካብታ ናይ ዓድኻ ንታሕቲ ዝኾነት መነባብሮ ብዛ ሃገር ክትነብር ትፍትን ኮንካ ኣብ ዓዲ እውን ዝኩሉ ድኻማ የድልየካ። ስለዚ እዚ ቃል ዓለም ብዘይብሉ ገባብ ንሓድሕድና ብሃናፂ መንገዲ ክንነቓቐፍ ኣለና። ንቕድሚት ክንከይድ ክንክእል ኣለና። ከም ሕብረተሰብ፣ ከም ትግርኛ ተዛረብቲ ድዩ፣ ከም እቲ ተኸታተልትና ዘለዎ ኩነታት ንፍልጠት ክንደልያ ክንክእል ኣለና። ምኽንያቱ ብዛ ዓለም ብዙሓት ዘደናግሩ ነገራት ኣለዉ። ብዙሓት ምርጫታት ኣለዉ። ጽቡቕ፣ ሕማቕ፣ ኣዝዩ ሕማቕ፣ ዘጋግዩ ብዙሕ ነገራት ኣለዉ። ግን ከም ሰብ ንስኻ ነዘን ምርጫታት እዚኣተን ትመርፀን ንስኻ ኢኻ። ስለዚ ንስኻ ምርጫታት ንኽትመርጽ ከዓ ክትፈልጥ ኣለካ። ንፍልጠት ከዓ ክትብህጋ ኣለካ፣ ክትከዳ ኣለካ። በዚ፣ ብዙሕ ዝምስገን ባህርያት፣ ዝምስገን ባህሊ፣ እምነትን ዘለዎ ሕብረተሰብ ስለ ዝኾነ ንዕኡ ኣራጒዱ ነቲ ዘሎ መነባብሮታት ከምዚ ዓንተ ወይ ካልድ ዝብሎ ዝቐኒ ኣብዚ ቅንያት እዚ ዘጋጠመ ሕማቕ ኩነታት ብብዙሕ መንገዲ ክንሪኦ እንከለና እዚ ሕጂ ንዛረበሉ ዝጸናሕና ተመክሮታት፣ ዘምጽኦ ሳዕቤናት እዩ። ስለዚ ንሕና ከም ተመክሮና፣ ብዙሕ ዝበጻሕናዮን ዝወዳእናዮን ነገር የለን። ግን ብተመክሮና ክንሪኦ እንከለና ከምታ ካልድ ዝበላ፣ ሓንቲ፣ ዕላማኻ ዘይምፍላጥ፣ ምንባብ፣ ልዕሊ ኩሉ ከዓ ነብስኻ ወኪልካ ምዝራብ፣ ንነብስኻ ኣነ ኢልካ ክትዛረብ ከለኻ ዝያዳ እዩ ዝፈኩሰካ፣ ንነብስኻ ክትፈልጣ ትኽእል። ነብስኻ ጸቢቕካ ከተለልያ ትኽእል። ዝኾነ ነገር ጉልባብ የብልካን። ንሕና እንተ ኢልካ ግን ኣብቲ ንሕና እዩ ዝብል እዩ። ኩሉ ግዜ ኣነ ካልድን እዚኣ ከም ክሳይ ንጥቀመላ ኢና፣ ከም ማዕዳ፣ ኣነ እንተ ኢልካ ዝቐለለ እዩ ዝኸውን ህይወትካ። ብሕጊ ምኻድ ከኣ ዝቐለለ እዩ ብዛ ዓዲ ዝገብረካ እሞ እዚታት ተመክሮ ከነካፍል ንደሊ። ሰላም ዝኸበርኩም ተኸታተልትና፣ ከም እትሪእዎ ዘለኹም መደብና ድሕሪ እዛ ሓጻር መሰጋገሪት ክንምለሰኩም ኢና። ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? ናብ ስቱድዮ ከብለኩም እየ። ከመይ ጸኒሕኩም? ጽቡቕ፣ ብጣዕሚ ጽቡቕ፣ ደስ ዝብል ፕሮግራም። ካብቲ ዝጸንሐ ናይ ሃርሞንን ናይ ኣልኮምፒስን ዝጸንሐ ውጽኢልና ናብ ሓድሽ ዓመት ከመይ ኣሎ ሕጂ ትዳለውሉ ኣለኹም? ዝሓለፈ 2020 ከ ከመይ የሕሊፍኩሞ ብዝብል ቆቆብቲ ክንዕልል ኢና። እወ፣ 2020 ብሓቂ ንዓና ከም ሰባት፣ ኣብዚ ምድሪ ንዘሎ ኩሉ ሰብ ከቢድ እዋን ነይሩ ክበሃል ይከኣል እዩ። ንሕና ብፍላይ ካብቲ ዝመጻናሉ ከባቢ እውን ብሓፈሽኡ ክንሪኦ ከለና፣ እዚ 2020 ዓመት ነፍሲ ወከፍ ዓመት ናይ ገዛእ ርእሱ ታሪኻዊ ፍጻመታት፣ ናቱ ናይ ገዛእ ርእሱ መለለይታት ኣለዎ ዓመታት። 2020 ሓደ ካብቲ ብፍሉይነት ዝልለየሉ ሓደ እዚ ንመላእ ዓለም ሃብታም ኣይብል፣ ድኻ ይብል፣ ዓበይቲ ሃገራት ዶ፣ ንኣሽቱ ሃገራት ዶ፣ ኣፍሪቃ ዶ፣ ዓለም ምዕራብ ዶ ከይበለ፣ ንኹሉ ዘረኻኸበ ቫይረስ ናይ ወይ ከዓ ለበዳ ዘሕለፍናሉ ኣዝዩ ከቢድ ዝኾነ ዓመት እዩ ነይሩ። ስጋብ ሕጂ እውን ከቢድ እዩ ዘሎ። ካልእ እውን ብዛዕባ እቲ ዝመጻናሉ ከባቢ እውን ኣብ ኲናትን ኣብ ሰባት ዝጠፍእሉ፣ ካብ ኲናት ከይተፈለየ ሓድሽ ኲናት እውን ኣብዚ መወዳእታ 2020 ንውድኦ ዘለና መጺኡ እውን ንብዙሓት ሓደ ካብቲ ሻቕሎት ዝፈጠረ፣ ካብቲ እቲ ትግርኛ ዝበሃል ቋንቋ ንሕና ንጥቀመሉ ወይ ንዛረበሉ ዝበቖለሉ ሃገርን ከባብን እውን ኣብ ኲናት ተጸሚዱሉ ዘሎ እዋን እዩ። ብልክዕ እኳ ሓበሬታ ተዓጽዩ ስለ ዘሎ፣ እንታይ ዓይነት ሞትን እንታይ ዓይነት መጉዳእትን ኣውሪዱ ኲናት ምስ ተዛዘመ ዝረኣይ ጉዳይ እኳ እንተኾነ፣ ንሱ እውን ካልእ ኣብ ርእሲ እቲ ለበዳ ዝነበረ ዘሻቕልን ኣዝዩ ዘሳቕቕን ኩነታት ደጊምካ ኣብ ኲናት ኣብዚ ዘበን እዚ ምእታው እውን ናይ ገዛእ ርእሱ ሕማቕ ኩነታት ነይርዎ። ኣሉታውን ኣወንታውን ጎንታት ናይ ዝተፈላለየ ዓመታት ከም ዘለዎ ኮይኑ፣ 2020 ብደረጃ ኣብዛ ጽብብ ዝበለት ንሕና ምሳኻትኩም ኩላህና ዘለናያ ኸኣ ካብ ኣልኮምፒስ ገዲፍና ናብ ሃርሞኒ ንሰጋገረሉ ናይ ገዛእ ርእሱ ታሪኽ እውን ኣብዛ ንእሽተይ ዓንኬል ተፈጺሙ እዩ፣ ይፍጸም ኣሎ። እዚ ነካይዶ ዘለና ቀዳማይ ፕሮግራም ናይቲ ሓድሽ ዝመስረትናዮ ትካል፣ ምሉእ ብምሉእ ብሰብ ትግርኛ ዝውነን ብደረጃ ኤውሮጳ ዝፍኖ እውን፣ እዚ እውን ኣካል ታሪኽ ናይዛ 2020 እዩ ክበሃል ዝከኣል። እዛ ሕጂ ኮፍ ኢልናያ ዘለና እውን መወዳእታ ናይታ ዝሓለፈት ዓመትን መጀመርያ ናይዛ ንኣትዋ ዘለና ዓመትን ኮይኑ ኣሎ። ስለዚ እታ ሕውስውስ ዝበለ ስምዒት ኣለና ኣነ ኣብ 2020 ክርእዮ እንከለኹ፣ ክበሃል ይከኣል። ምስኡ ኸዓ ብዙሓት ኣብ ደቂ ሰባት ኣወንታዊ ነገራት እውን ተኻይዱ። ንኣብነት ቫይረስ መጺኡ፣ ንቫይረስ ዝከላኸል ክታበት ተሰሪሑ ድሮ ኣብ ምጅማር ናይቲ ክታበት ዕደላ ዘለናሉ እዋን ኣሎ። እዚ ኸዓ ሓደ ካብቲ ዓለም ብንፉዓት ዜጋታታ ንዘሎ ጸገማት ደቂ ሰባት ከምቲ እግዚኣብሄር ክፈጥረና ከሎ ብሉጽ ካብ ኩሉ ፍጥረታት ሓንጎል ሂቡ፣ ነዚ ሓንጎል እዚ ዝሰርሑ ክኢላታት ከዓ ምህላው ከዓ ሓደ ኣካል ናይቲ ዝሓለፈ ዓመት ዝወዳእናዮን ናይዚ ንጅምሮ ዘለና ዓመትን እዩ ክበሃል ይከኣል። ኣነ ብኸምዚ ምገለጽክዎ እቲ ዓመት ማለት እየ። ወል፣ መሓሪ ጠቕሊልዎ እዩ። እቲ ዝኸበደ ሸነኹ ናይ ዝኣተናዮ ኣብ ነፍሲ ወከፍ ስድራ ቤት ኣትዩ፣ እቲ ዝመውት ዘሎ ቁጽሪ ሰብ ኣብ ሙሉእ ዓለም ክትግምቶ ደይትኽእል ዓይነት ቁጽሪ እዩ። ብጣዕሚ ብዙሕ እዩ። ሎሚ ሰብ ቁጽሪ ተቐይሩ። ኣብ መዓልቲ 100ን ክንድዝን ሞይቱ ሲ ወላ ሓንቲ ሎሚ ዓንቲ ዝደሓን እዮም፣ ውሑዳት እዮም ሞይቶም ዝበሃለሉ ኩነታት ክትርኢ ከለኻ ብጣዕሚ የሻቕለካ እዩ። ብደረጃ ምዕራብ ከዓ ብፍላይ እቲ ክውንነት ኣዝዩ ኣሰካፊ እዩ። ብቐረባ ኣብ ቤተሰብካ ደረጃ ምስ ወረደ ኢኻ ትሪኦ እቲ ሽግር። ምኽንያቱ ከም ንቡር ሰብ ሓሚሙ ኣሪጉ ክመውት ኬድካ ኣብ ጎኑ ኾንካ በብሃይማኖትካ እቲ ዝግባእ ዱዓ ጸሎት ጌርካሉ ክትፋነዎ ንቡር እዩ። እዚ ግን ንኽትቀብር ከማን ዘይትኽእለሉ ኩነታት፣ ኣብቲ ናይ መጨረሻ ናይ ህይወቶም ህመት ምስኦም ክትህልወሉ ዘይትኽእል ኩነታት፣ ብጣዕሚ ከቢድ ኩነታት ስለ ዝኾነ፣ ነቶም ኣብዚ ኩነታት እዚ ቤተሰቦም መቕርቦም ዝሰኣኑ ጽንዓት ሃቦም። ከቢድ እዩ። ከምዚ መሓሪ ዝበሎ ኣብ ዞባና ዘሎ ሽግር፣ ኲናት፣ ቅልውላው፣ ስደት ከኣ ኣብዚ ግዜ እዚ ክመጽእ ኣይምተገበአን። ንዕኡ ከኣ ረቢ መወዳእታ ገይሩሉ፣ ሰብ ኣብ ገዝኡ ምስ ደቁ ምስ ስድርኡ ብሰላም ክነብረሉ ዝኽእል ኩነታት እንዳረሓቆ ከይድ ኣሎ እሞ፣ ረቢ ከቕርቦ ተስፋ ትገብር። 2020 ግን ብዙሕ ፈተናታት ሒዛ መጽያ። ከምቲ ዝበልናዮ እቲ ገለገሊኡ ፈተናታት ብለባማት፣ ብክኢላታት፣ ብምሁራት ፍታሕ ይመጾ ኣሎ። እቲ ሽግር ዞባና ከኣ ከምኡ ፍታሕ ክመጾ ተስፋ ንገብር እምበር ክብድ ዝበለት ዓመት እያ ነይራ። ኦኬ፣ ጽቡቕ። እሞ ሕጂ ኸዓ ካብቲ ንቡር ዕላልካ ናብ መስሓቕ ወይ ጆክ ዝኾነ ዕላላት ናብኡ ክንምለስ። ገለ ዘሐጉሰኩም ወይ ገለ ብምኽንያት ሓድሽ ዓመት ገለ ክትብሉና፣ ከተስሕቑና ኸዓ። ወል፣ ከተስሕቑና ትልኩምሲ ምሳይ ከትርፋ እዛ ማይክ መስለኒ። ወል፣ ብምኽንያት ናይ ልደት እዩ ማለት፣ ዝዓበኻሉ ከባቢ ወሳኒ እንድዩ። ጭርቃን ዝበዝሖ ገዛውቲ ኣሎ፣ ብዙሕ ጆካት ተዓብየሉ። ኣነ ኣኽርያ እንዳ ገብርኤል ከባቢ ዓብየ፣ ተኣኪብካ ዕላል ገለ ብዙሕ ዝነበሮ ቦታ። ሕጂ መስቲ ከባቢኻ ዝኸይድ ዕላላት ከ ኣለዉ ጥዑማት። ኣጋጣሚ ኣብ ናይ ልደት እዩ። ኣብ ዓድና ሲ ጉዚ ምናልባት ትፈልጥዎ ትኾኑ። ያ። ጉዚ ተኣቱ እሞኒ፣ ሕጂ ኸይድካ ሰባት ን10 ሰብ ገለ ይኣትዎ ንሓንቲ ላም፣ እዘን 10 ሰባት ሓሪዶም ይማቐልወን ገለ። ሕጂ እቲ ከባቢ ናይቶም ገዛውቲ ኣዝዮም ስኡናት ስለ ዝኾኑ፣ ተኣኪቦም 50 ሰብ ኮይኖም ጉዚ ኣትዮም። ነታ ሓንቲ ላምሲ 50 ሰብ ኣትዮማ ጉዚ ማለት እዩ። ንሓንቲ ላም? እዋ። 50 ሰብ። እዋ፣ ሕጂ ምስ ከዱ ካብኡ ኸይዶም ገዚኦማ መጺኦም ነቲ ሓራዳይ፣ ሕጂ እቲ ሓራዳይ ዝለመደ ንሸሞንተ ን10 ክጉዚ እዩ። ሕጂ መጺኡ እሞ ንኽንደየ ክጉዝያ ምስ በሎም ን50 ኢሎም። ዋ፣ ን50 ደኣ እንታይ ጎዝያ ትብሉና? ኣድቂቕካ ምተራደይ ትብሉ። ድለት ምዃነ። ድለት ምዃነ። ኣድቂቕካ ምተራደይ ትብሉኒ፣ ን50 ደኣ መዓስ ጉዚ ኮይኑ ኢልዎም በሃል እሞ፣ ሕጂ ንመሓረ ክህቦ። ኣነ እኳ ብዙሕ ከምዚ ሓደ ካብቲ ዝዓበየ ጸገመይ፣ ብዙሕ ጆክ ወይ ማለትሲ መስሓቕ ኩነታት ዝፈልጥ ወይ ዝሰምዕ፣ ከምኡ እውን ባህጊ ድሌት እኳ ተለኒ፣ ሓደ ካብቲ ዝዓበየ ጸገመይ ጆክ ይርስዕ። ደጊመ ክዛረበሉ ጆክ ደሓር ወይ ክጽሕፎ ኣለኒ ወይ ከዓ፣ ስለዚ፣ መብዛሕትኡ ሓይለይ ኣብ ዕላል ዝመፁ ሃንደበት ዘረባታት፣ ከምዚ ተረካብ ዘረባ ዝብልዎ ከምኡ ዝያዳ ኣብ ከምኡ የብል። መቸም ንስኻትኩም ትነግሩለይ ትኾኑ እምበር፣ ሕጂ ጆክ ንገር ተባሂለ ክነግር ኣይኮንኩን። ከከም ኩነታት እዩ ማለት። እዋ። ስለዚ ብዙሕ ግን ኣብ ከምዚ እኩብ ዘረባታት ክህሉ ከሎ ዝመጻለይ ሓሳብ ኣሎ ምስቲ ኩነታት ክኸይድ ከሎ ኣብ ከምኡ ዝያዳ ሕልፍ ዝበለ ናይ ምጽዋት ድሌት ወይ ከዓ ዓቕመይ ኣብኡ ይፍትኖ እየ ዝብል ግምት ኣለኒ። ግን ብኸምኡ ዓይነት መገዲ ዝሪኦ ብዙሕ ክንስሕቕ ኣብ ሃርሞኒ ሓደ ካብቲ ዝዓበየ ናይ ብሓቂ ጸጋ እዩ። ኣብ ኣልኮምፒስ ዝነበርናሉ እዋን፣ ሕጂ እውን ሃርሞኒ ዘለናሉ እዋን ኩሉ ግዜ ብዙሕ ሰሓቕ ኣለና። በቢ ሃንደበት እንስሕቆ ገለ ሓደ ካብቲ ብጣዕሚ ዝናፍቆ ደስ ዝብለኒ ናይ ስራሕ ቦታ ተሎ ምስ እሳ እዛ ናይ ጆክ ዕድል ብምምስጋን ክውድኣ ግን ጽቡቕ ይመስለኒ። ምኽንያቱ በጋጣሚ ኮይኑ ሓደ ጉዕዞ ክትጅምር ከለኻ ምሳኻ ዝጓዓዙ ዝተርፉ ብዝተፈላለየ መንገዲ ሰባት ኣለዉ። ምሳኻ ከዓ ዝቕጽሉ ዝድይቡ ዝወርዱ እዩ። ጉዕዞ ኩሉ ግዜ ከም ባቡር ጉዕዞ ወይ ከም ናይ ኣውቶቡስ ጉዕዞ እየ ዝሪኦ ኣነ። ኣብ ነፍሲ ወከፍ መዕርፎ ወይ ከዓ ስቴሽን ዝወርድ ዝድይብ ኣሎ። ኣብ ጉዕዞና ከምኡ እዩ ነይሩ። ኣነን ካልድን እዚ ሓሳብ እዚ መጀመርያ ክንጅምር እንከለና ምሳና ዝተጓዕዙ ሰባት ነይሮም እዮም። ብዝተፈላለየ መንገዲ ዝገደፉ ብኣጋጣሚ መዕፀዊ ሰነድ ናይ ኣልኮምፒስ ክንገብር ከለና ናብ ሃርሞኒ ክንመሓላለፍ እንከለና፣ ክዝክሮም ዝደሊ ሰባት ካልድ እውን ከምኡ ብሓንሳብ ስለ ዝኾንና ቀጺልና፣ ኦኬ፣ ካብ ጽቡቕ። መጀመርያ ስለ ዝነበርና ሓውና ፍስሃየ ኪዳነ ፊሽ ምሳና ጀሚሩ ኣብ መንጎ ካልእ መገዲ ሒዙ ብናቱ መገዲ ገይሩ ኣበርክቶ ነቲ ሕብረተሰብ ዝገብር ዘሎ ኣሎ ሓደ። ከምኡ እውን ሓፍትና ሰምሃር ገብረስላሴ ንሳ እውን ካብተን ምሳና ዝጀመራ እየን። ደሓር በዓል ሪም ዝበሃላ እውን ተሓዊሰናና ነይረን። እሳተን እውን ብዝተፈላለየ ምኽንያት ዘይቀጸላ በዚ ኣጋጣሚ እዚ ኣዝዩ ከመስግኖም ይደሊ። ሓውና ሳሙኤል ሓጎስ ሓደ ካብቶም ምሳና ኣብዚ መድረኽ እዚ ዝተንቀሳቐሰ እውን እዩ። ንዕኡ እውን ከምኡ ምስጋና ክበጽሖ ይደሊ። ከምኡ እውን ኣልኮምፒስ ናይ ዓረብ ካብ ዶክተር ማሕሙድ ኣትሒዝካ ስጋዕ ኩሎም እቶም ሰራሕተኛታት ከመስግኖም ይደሊ። በዚ ኣጋጣሚ እዚ ምሳና ተጓዒዞም ኣብቲ ርእሲ ዘለና እንዳመልኡ ኣብቲ ርእሲ ዘይብልና እንዳተንቀሳቐሱ ዝገበሩልና ምትሕብባር ቀሊል ኣይነበረን። ዋላ ብሽርክነት እንዳሰራሕና ስጋዕ እዚ ሰዓት እዚ ማለት እዩ። ከምኡ እውን ኣብዚ ክጥቀሱ ዘለዎም ሰባት ብፍሉይ ምስጋናን ኣጋጣምን ክጥቀሱ ዘለዎም ሓፍትና ሙና ካብቶም ገዳይም ኣባል፣ ከምኡ እውን ንያት ሚካኤል ኣብ ኩሉ ናይ ኣልኮምፒስ ነዊሕ ጉዕዞ ዝተጓዕዙ ኣብነት ንኹሉ ብምዃን ከኣ ኣብ መወዳእታ ሓፍትና ሩት ፍረዝጊ ብድሕሪ ካሜራ ኮይና እቲ ዝለዓለ ንሕና ከም ሰባት ክፉእናን ጽቡቕናን ብቴክኒክ ኣጸባቢቓ ንህዝቢ ናይ መወዳእታ መልክዕ እተትሕዞ ሓፍትና በዚ ኣጋጣሚ እዚ ብጣዕሚ ከመስግና ይደሊ። ከምኡ እውን ምሳና ዝተጓዕዘት ኣብ መንጎ እውን ከም ካልእ እዋናት ዘቋረጸት ዜና ኣንባቢት ዝነበረት ራሄል ተኽሉ እውን በዚ ኣጋጣሚ እዚ ምስ በዓል ቤታ ኩሉ እቲ ዝገበርዎ ደገፍን ምንቅስቃስን ከመስግኖም እደሊ። እዚ ታሪኻውነት ስለ ዘለዎ ግዜ ወሲደልኩም ከይከውን ተስፋ ገብር። ኣብ መወዳእታ ኸኣ እዚ ጉዕዞና ዝያዳ ናህሪ ከም ክውስኽ ዝገበሩ ኣሕዋትና ሓውና ኪዳነ ተስፋ ማርያም፣ ከምኡ እውን ሶልያና፣ ኣብ ትምህርቲ እውን ዝተሳተፉ ከም ሓፍትና ልያ፣ እዚ ኩሉ እዚ ምንቅስቃስ ብምግባር ዓቢ ኣበርክቶ ገይሮም ኣብ ሓፂር እዋን ከዓ ንዓና ንኩሉ ፃዕርና ፃማ ክርከቦ ዝገበርኩም ሓፍትና ሶልያና ብጣዕሚ ኢና እመስግን። ኪዳነ ሓውና ብቴሌቭዥን ዜና ከንብብ ትርእይዎ ኢኹም። ልዕሊ ኩሉ ከዓ ነዚ ኩሉ እዚ ምምሕዳር ብዓቢ ክሳይ ገይሩ ከም ሓፍትና ሩታ ብድሕሪት ኮይኑ ነዚ ኩሉ እዚ ኣመሓዳሪና ኮይኑ ዝንቀሳቐስ ሓውና ኣማን የዕብዮ። በዚ ኣጋጣሚ እዚ ኣብ ዘለዎ ዕረፍቲ እዩ ዘሎ ኣብዚ እዋን እዚ ኣዚና ነመስግኖ ንዝክሮ ኣብዚኣ እዋን እዚኣ። ልዕሊ ኩሉ ቤተሰባትኩም ንዓኻትኩም ብድሕሪኹም ዘለዉ ብጾት መናብርቲ ኩለን እዚኣቶም ነዚ ስራሕ እዚ ክትገብሩ ብጣዕሚ ልዑል ምስጋና ይግብአኩም፣ ይግብኦም ስድራ ቤትኩም ኩልኹም። እዚ ክብሎ ዘገድደኒ መሰረታዊ ምኽንያት እዚ መዕፀዊ ናይ ኣልኮምፒስ ክንገብረሉ ከለና ናብዚ ሓድሽ ዓመት ንኣቱ ስለ ዘለና ሰብ ክምስገን ኣለዎ ብዝገበሮ። ምሳኻ ይጓዓዝ ስጋዕታ ምሳኻ ዝነበራ ኩሉ ግዜ ታሪኽ ናይ ሰብ ክጥቀስ ክኽእል ኣለዎ። እዚ ኣጋጣሚ ኣብዚ ስቱድዮ ቅድሚ ምእታውና ካልድ ውክልና ሂቡኒ እየ ኣክንዳይን ኣክንዲ ካልድን ንዛረብ ዘለና። ለካ በይንኻ ተኾናቲርካ ምናልባት ኣብ ጉዕዞና ዝረሳዕናዮም ብዙሓት ኣለዉ። በዓል ዳንኤል ሓውና፣ ዳንኤል ሸሪፎ፣ ካልኦት ብጾትና፣ መታዕቢትና፣ መማህርትና ኣብዚ ኩሉ እዚ ዘኢትነገር ዝበሃል ኣበርክቶ ዝነበሮም ብዙሓት ኣለዉ። እቶም ቀንዲ ቀንዲ ንምግላጾም ዝኣክል ኢና ብኸምዚ ገባብ። ልዕሊ ኩሉ ግን ናይ መወዳእታ ቃላይ ክገብር ብሓንሳብ ተጓዒዝና ብምክብባርን ብልዑል ስኒትን ሓሳብና እንዳተዋሓጥና ኣብ ኩሉ ንሰማማዕ ማለት ኣይኮነን፣ ኣብ እንዳተፈላለና ኣብቲ ንፈላለየሉ ነገር እንዳተዋሓሓጥና ኣብቲ ንሰማማዓሉ ነገር እንዳራጎድና ከዓ ምስ ካልድ ስጋዕ እዚ ክዳን ሓበሻ ንክደነሉ እዋን ኣብዚኣ ኮፍ ኢልና ዘለና በፂሕና ኣለና። በዚ ኣጋጣሚ እዚ ንኻልድ እውን ናተይ ምስጋና ክህቦ ደስ ይብለኒ። ኦኬ፣ ጽቡቅ። ካልድ ከ? የቐኒለይ። ኦኬ፣ የቐኒለይ። ካልድ ከ ብወገንካ ብምኽንያት ሓድሽ ዓመትን ልደትን ትብሎ? ወል መሓሪ ዳርጋ ኩሎም ዘርዚርዎም እንድዩ። ምስ ገለገለ ብጾትና ዘይዘርዘሮም ዓብ ኣበርክቶ ዝነበሮም ግን ኣስማቶም ተጠቐስክዎ ደስ ዝብለኒ ኣሎ። ንኣብነት ሓው ሃገር ኣብ ሽወደን ንዘለዉ ኩሎም ኣሕዋት ቋንቋ ሽወደን ንኽመሃሩ ብመደብ ከይሰልከየ ንነዊሕ ግዜ ኣብ ዘለዎ ቦታ ኸባና ራሕቂ ኣለዎ። ኣብኡ ኮይኑ መሊኡ ኣዳልዩ ናይ ቋንቋ ሽወደን መምሃሪ SFI ንነዊሕ ግዜ የካይዶ ኣሎ። እሱ ቀሊል ነገር ኣይኮነን። ንሕና ነቲ ንገብሮ ዘለና ኣብዚ ስለ ንሪኦ ናቱ ጻዕሪ እውን ክምስገን ይግብኦ። ቅድሚ ሕጂ እውን ኣብዚ መጺኡ ኣመስጊንናዮ ነርና ኢና። ሕጂ እውን ክዝከር ስለ ዘለዎ እዩ። ካልእ ግን ብዙሕ ኣቓልቦ ዘይገበረሉ ሰብ ግን ከኣ ብሕጂ ኣቓልቦ ክግበረሉ ዝደሊ ኣብ ሃገርና ካብቶም ኣዝዮም ፍሉጣት ህቡባት ጸሓፍቲ ኣብዚ መርበብ ናትና ኣብ ዌብሳይት ጥራሕ ስለ ዝነበረ ንብድሕሪ ሕጂ ተስፋ ገብር ብሬድዮ እውን ከነቕርቦ ከም በዓል ኣማኑኤል ሳህለ ሓንቲ ዓለም ስጋዕ ሕጂ ኣብ ብዙሕ ክፋላት ዓለም ዘለዉ ሰባት ኣማኑኤል ሳህለ ኣበይ ከም ዘሎ ይጽሕፍ ኣሎ ዶ የለን ዘይፈልጡ እውን ክትሰምዕ ከለኻ ትስንብድ ኢኻ። ኣብዚ ናትና ዌብሳይት ስጋዕ ሎሚ ከየቋረጸ ሓንቲ ዓለም ሰሙናዊ ይጽሕፍ ኣሎ። እዚ ኸኣ ብድምጺ ኸማን ተመሊኡ ክንፍንዎ እንተጀሚርና ንኹሉ ኣማኑኤል ሳህለ ሓንቲ ዓለም ካብ ኣብ ኤርትራ ከሎ ትሒዙ ኣዝዩ ብዙሕ መሃሪ ዝኾነ ጽሑፋት መጻሕፍቲ ኣሎ። ቁጽሪ 1ን ቁጽሪ 2ን ዝጸሓፎ ብናይ ሓንቲ ዓለም ኣብኡ ሕጂ ኣብቲ ዌብሳይት ሰሙናዊ ይወጽእ ኣሎ እዩ። እቲ ሰብ ንዕኡ ክከታተሎ ብኡ ቢልና ኸኣ ነማኑኤል ነቶም ምስኡ ዘለዉ ጸሓፍቲ ኸኣ ብዙሓት ጸሓፍቲ ኣለዉ ናብኡ። ናስሮቪች ኣሎ፣ ፍልስፍናን ሕብረተሰብን ዝብል ዓምዲ ሒዙ ነዊሕ ጽሑፋት ዝጽሕፍ ኣለና። ኣማኑኤል ብጻይና ኣሎ፣ ኣብኡ እውን ዝጽሕፍ ምሳና በጀካ ኣማኑኤል ሳህለ እንደገና ጸጋ ብርሃን ኣብ ሽወደን መጺኡ ሓድሽ ኮይኑ ኣብዚ እውን መጽሓፍ ጽሒፉ ኣሕቲሙ ናይ ዝበለጸ ጸሓፋይ ምውድዳር ዝበጽሐ ኣብቲ ከባቢኡ። እዚ ኩሉ ዲሲፕሊን የድልዮ እዩ። ይትረፍ ዶ ሰሙናዊ መሃሪ ዝኾነ ቀጻሊ ጽሑፋት ክትጽሕፍ ደብዳበ ናብ ሓደ ቤት ጽሕፈት ክትጽሕፍ እኮ ኢኻ ሰብ ድሽገር። ስለዚ ነቲ ኩሉ ዝደኽምዎ ደለዉ፣ ቀጻሊ ዝጽዕርዎ ደለዉ፣ ድገብርዎ ደለዉ ኣዚና ካብ ልብና ኢና ነመስግኖም። ብሽም ሰማዕትን ተኸታተልትን ኣንበብትን ከኣኒ ምስጋና ግብኦም እዩ። እቲ ትገብርዎ ደለኹም ከይተሓለልኩም ግበርዎ። ሰብ የንብቦ ኣሎ እዩ፣ ይመሃረሉ ኣሎ እዩ። ሳላ ንሳቶምን ኩላቶም ከይደኸሙ ዝጽዕሩ ዘለዉ ከኣ እዩ እቲ ሰብ እንዳተመላለሰ ዘንብብን ዝከታተለናን ነዚ ዝህበና ዘሎ ግቡእ ኣቓልቦ ንኽንረክብ ይገብሩ ስለ ዘለዉ ከመስግኖም ይደሊ። ካልኦት ዝተረስዑ እንተለዉ ምስጋና ዝግብኦም ከኣ ከም ዘመስገንናዮም ክሓስቡልና ተስፋ እገብር። ኦኬ፣ ጽቡቕ። ብምኽንያት ሓድሽ ዓመት ሰላምታኹም ወዲእኩም ኢኹም ትመስሉ ዘለኹም። ክቡራት ተኸታተልቲ መደብና፣ ርሑስ ሓድሽ ዓመትን ልደትን ይግበረልኩም እንዳበልና፣ ዓመተ ሰላምን ብልጽግናን ራህዋን ክኾነልኩም እንዳተመነና፣ ንሕጂ ዘዳለናዮ ቀዳማይ ክፋል ዕላል ምስ ኣባላት ኣልኮምፒስ ኣብዚ ንዛዝም። የቐንየልና።